ጥራይ ኩን። ሃሌሉያ፣ ሃሌሉያ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይሲ ጥዒምዋ ኣሎ። ኣብቲ ህልውናኻ ዝመልኦ ኣብኡ ምሳኻ ምውዓል ነፍሰይ ጥዒምዋ ኣሎ። ነፍሰይሲ ጥዒምዋ ኣሎ። ነፍሰይ ጥዒምዋ ኣሎ። ነፍሰይሲ ጥዒምዋ ኣሎ። ዳዊት ከምዚ ኢሉ ሓደ ግዜ፣ "ኩሉ ይትረፈኒ፣ መንፈስካ ግን ካባይ ኣይትውሰዶ።" ሃሌሉያ። "ኩሉ ይትረፈኒ" ኢሉ። ሃሌሉያ። "ምስ ሓላፊ፣ ምስ መራቲ ኣነ ነፍሰይ ኣይትውሰድና" ኢሉ። ሃሌሉያ። "መንፈስ ቅዱስ ግን ካባይ ኣይትውሰዶ" ኢሉ። ሃሌሉያ። መንፈስ ቅዱስ ኩሉ ግዜ ምሳና እዩ። ሃሌሉያ። ሃሌሉያ። ከምቲ ኢራብ ናብ ዓይነ ማያ፣ እወ ብጽምኣት ትናፍቕ፣ ከምኡውን ነፍሰይ ንመንፈስካ ወኣምላኽ ትጸምእ ኣላ። ከምቲ ኢራብ ናብ ዓይነ ማያ፣ እወ ብጽምኣት ትናፍቕ፣ ከምኡውን ነፍሰይ ንመንፈስካ ወኣምላኽ ትጸምእ ኣላ። ንዝደልየካ ዘይትሰኣን፣ ንዝቐርበካ ዘይትደንጒ፣ ከምታ ዘለዋ ንዝቐርበካ ትቀባበሎ ብምሕረት። ሃሌሉያ። እግዚኣብሔር ከም ዘለኻያ ዝቕበል ኣምላኽ እዩ። ሃሌሉያ። ብዝሓለፍካ ጎደና ሕለፍ፣ እግዚኣብሔር ግን ናይ ምሕረት ኣምላኽ እዩ። ሃሌሉያ። ምናልባሽ ሰብ ኣይምሕረካን ክኸውን ይኽእል። ሃሌሉያ። እግዚኣብሔር ግና ናብ ምርሳዕ ባሕሪ፣ ሃሌሉያ፣ ንኹሉ ኣበሳኻ ናብ ምርሳዕ ባሕሪ ዝድርቢ ኣምላኽካ እዩ። ሃሌሉያ። ኣምላኽኪ እዩ። ሃሌሉያ። ሃሌሉያ። ፍቕርኻ የሱሰይ ረዚኑኒ ኣብ ውሽጠይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ እቲ ፍቕሪ ዘይብለይ እኳ ቃላት ዘዛርብ፣ ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ። ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። ብመዝሙር የሱስ፣ የሱስ ፍቕሪ ገልጸልካ። ፍቕርኻ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። ብመዝሙር የሱስ፣ የሱስ ፍቕረይ ገልጸልካ። ፍቕርኻ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። መዘና ዘይብሉ ፍቕርኻ ዛዳ ኩሉ ፍልጠት ሓለፋ፣ ሃልሃልታ ዛ ፍቕሪ ዘንደዶ ኾነሉ ድዩ ኸ ክጽመሞ? ቋንቋ ዕላለይ ዝቐየሮ የሱስ፣ የሱስ ክብል ብፍቕሩ፣ ፍቕረይ ክገልጸሉ ይሓፍርን ስሙ ካብ ምጽዋዕ ኣይበኩርን። ፍቕርኻ የሱሰይ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝመሃርካኒ ቋንቋ ግና ብመዝሙር የሱስ፣ የሱስ ፍቕረይ ገልጸልካ። መዘና ዘይብሉ ፍቕርኻ ዛዳ ኩሉ ፍልጠት ሓለፋ፣ ሃልሃልታ ዛ ፍቕሪ ዘንደዶ ኾነሉ ድዩ ኸ ክጽመሞ? ቋንቋ ዕላለይ ዝቐየሮ የሱስ፣ የሱስ ክብል ብፍቕሩ፣ ፍቕረይ ክገልጸሉ ይሓፍርን ስሙ ካብ ምጽዋዕ ኣይበኩርን። ፍቕርኻ የሱሰይ ረዚኑኒ ኣብ ውሽጠይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። ክጅምር ክገልጽን ክፍትን ኣፈዩ ዘትሕዘኒ ዘየዛርብ፣ ብዝመሃርካኒ ቋንቋ ግና ብመዝሙር። ኢየሱስ፣ ኢየሱስ ፍቕረይ ገልጸልካ። ብመዝሙር ኢየሱስ፣ ኢየሱስ ፍቕረይ ገልጸልካ። ሃሌሉያ። ፍቕሩ ረዚን እዩ። ሃሌሉያ። ምሕረቱ እውን ኣይምዘን ኣሕዋተይ። ሃሌሉያ። ፍቕሩ ብዝኾነ ነገር ኣይልካዕን ኣሕዋተይ። ሃሌሉያ። ንድሕሪት ተመሊስኩም ሕሰቡ። ሃሌሉያ። ካበይ ከም ዘልዓለኩም። ሃሌሉያ። ብግብርኹም ኣይተጸዋዕኹምን። ሃሌሉያ። ጽምዋይ ሰቢርካ ቀሪብካኒ፣ ኣብ ሃሩር ኣብ ቁሪ ተሓሊ፣ ናባኻ ክኣቱ ጽሒብካኒ፣ ካብ ሃሩር ኣብ ቁሪ ተሓሊ፣ ርኢኻ ቀሪብካኒ ብኻዶ፣ ፍቕሪ ኣርኢኻኒ ብግዶ፣ በኹሪ ኩሉ ነገር ጌረካ፣ ቀዳማዩ ኢየሱስ ጣዕምኻ። ፍቕርኻ ኢየሱሰይ። ሃሌሉያ። እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ ነህ፣ ኦ ጌታ ከሁሉ በላይ ነህ። እንዴት ያለ የፍቅር አምላክ፣ እንዴት ያለ የፍቅር አምላክ ነህ፣ እንዴት ያለ የፍቅር አምላክ ነህ፣ ኦ ጌታ ከሁሉ በላይ ነህ። ኦ ጌታ ከሁሉ በላይ ነህ። ኦ ጌታ ከሁሉ በላይ ነህ። ኦ ኢየሱስ ከሁሉ በላይ ነህ። ያየው ዓይኔ ስራዬ ስሰራ በዘመኔ ሆነ ነገሬ ከለላዬ ረዳት ኮንከኝ እኔስ ታመንኩብህ። እግዚአብሔር ተመስገን ልበል። አዋቂ ነህ፣ አዋቂ ነህ፣ አዋቂ ነህ ጌታ፣ አዋቂ ነህ፣ ረዳቴ ነህ፣ ረዳቴ ነህ፣ ረዳቴ ነህ ኢየሱስ። ሃሌሉያ። ሰው መውደዱ ሲገርም በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል፣ ኢየሱስ ግን ለኔ ሞተሃል፣ ኢየሱስ ግን ለኔ ሞተሃል። ሰው መውደዱ ሲገርም በከንፈሩ ቃል፣ አንተ ግን ለኔ ሞተሃል፣ ኢየሱስ ግን ለኔ ሞተሃል። ሃሌሉያ። ሰብ ብፍቕሩ ብኸናፍሩ እዩ ኣሕዋተይ። ሃሌሉያ። ሰብ ፍቕሩ ክገልጽ ብኸናፍሩ ይብለኩም ኣለኹ። ኢየሱስ ግና ህይወቱ ሓዲግ ሰማይ ሓዲግ ምድሪ። ሃሌሉያ። ጽምዋይ ሰቢርካ ቀሪብካኒ፣ ኣብ ሃሩር ኣብ ቁሪ ተሓሊ ናባኻ ኣቱ ዘሪኣኒ። ሃሌሉያ። ሃሌሉያ። ብመምዘኒ ዘይብሉ ፍቕሪ እዩ ኣፍቂርካ። ሃሌሉያ ኣሕዋት። ብመምዘኒ ዘይብሉ ምሕረት ኢኻ ተማሒርካ። ሃሌሉያ። ስጉምቲ እኳ ትኹን ብኡ እያ ጸኒዓ ኣሕዋተይ። ሃሌሉያ። ሓንቲ መዓልቲ ቀጽሩ እግዚኣብሔር ኣቦ ካብ ምሕላው እንተዘልግስ ነይሩ። ሃሌሉያ። ሃሌሉያ። ኣብ መንጋጋ ጸላኢ ነፍስና ምረኸብናያ። ሃሌሉያ። እግዚኣብሔር ግና ሃሌሉያ ሓላዊና ግና ኣይተታኸሰን። ሃሌሉያ። ሃሌሉያ። ሕጂ ኸዓ ክንዝምረሉ ኢና። ሃሌሉያ። ዓቢ ኢኻ እናበልና ክንዝምረሉ ኢና። ሃሌሉያ። ሃሌሉያ። እስከ ክብሪ ንሃቦ። ሃሌሉያ። ሰይ። ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ። ቆጻሪ ዝፈትሕ መልሲ ዘለዎ ንሶም ዝግለጽ ሕቶታት ኣበሎ። ኣበሎ፣ ኣበሎ፣ ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ። ኣበሎ፣ ኣበሎ፣ ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ። ካብ ሰሎሞን ዝበልጽ ኣብዚ ኣሎ። ካብ ሰሎሞን ዝበልጽ ኣብዚ ኣሎ። ካብ ሰሎሞን ዝዓቢ ኣብዚ ኣሎ። ካብ ሰሎሞን ዝዓቢ ኣብዚ ኣሎ። ካብ ሰሎሞን ዝበልጽ ኣብዚ ኣሎ። ካብ ሰሎሞን ዝበልጽ ኣብዚ ኣሎ። ቆጻሪ ዝፈትሕ መልሲ ዘለዎ ንሶም ዝግለጽ ሕቶታት ኣበሎ። ኣበሎ፣ ኣበሎ፣ ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ። ኣበሎ፣ ኣበሎ፣ ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ። ኣብ ዝሞተ ሰዓት ተስፋ ዝተቖርጾ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምስ በልዖ ሕቶ እኳ ዘይኮኖ ዘየለ ከም ህልው ዝጽውዕ ግን የሱስ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ራእየይ ኣይሞተን ኣሎ። ኣብ ዝሞተ ሰዓት ተስፋ ዝተቖርጾ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምስ በልዖ ሕቶ እኳ ዘይኮኖ ዘየለ ከም ህልው ዝጽውዕ ግን የሱስ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ። ዝተቖርጾ፣ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ፣ ህይወት ምስ በልዖ፣ ሕቶ እኳ ዘይኮኖ፣ ዘየለ ክምሎ ዝጸውዕ ግን የሱስ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ኣልኣዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ። ሃሌሉያ። ምስ ብሉጽ ኪዳኑ ኣበይ ከደ ሕልሙ፣ ያዕቆብ በለ ክወርድ እየ ናብ ሲኦል ከይተጸናናዕኹ፣ ከይተጸናናዕኹ። መንፈሱ ዘሐድስ ቃል ብስራት መጾ፣ ሕልሙ ተፈጺሙ ይሞተን። የሴ ብህይወት ኣሎ፣ የሴ ብህይወት ኣሎ፣ የሴ ብህይወት ኣሎ፣ የሴፍ ይገዝእ ኣሎ፣ የሴፍ ይግወት ኣሎ፣ ራእየይ ብህይወት ኣሎ፣ ራእየይ ብህይወት ኣሎ፣ ራእየይ ብህይወት ኣሎ፣ ራእየይ ብህይወት ኣሎ። ሃሌሉያ። ምስ ብሉጽ ኪዳኑ ኣበይ ከደ ሕልሙ፣ ያዕቆብ በለ ክወርድ እየ ናብ ሲኦል ከይተጸናናዕኹ፣ ከይተጸናናዕኹ። መንፈሱ ዘሐድስ ቃል ብስራት መጾ፣ ሕልሙ ተፈጺሙ ይሞተ። የሴፍ ብህይወት ኣሎ፣ የሴፍ ብህይወት ኣሎ፣ የሴፍ ይገዝእ ኣሎ፣ ራእየይ ብህይወት ኣሎ፣ ራእየይ ብህይወት ኣሎ፣ ሕልመይ ብህይወት ኣሎ፣ ሕልመይ ይገዝእ ኣሎ። ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ። ቁጻር ዝፈትሕ መልሲ ዘለዎ ንሶም ዝግለጽ ሕቶታት ኣበሎ። ኣበሎ፣ ኣበሎ፣ ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ። ኣበሎ፣ ኣበሎ፣ ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ። ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ ወሪድኒ እሞ ንቐውም ኣብ ቅድመይ። መንፈስ ኣቦታተይ ኣብ ልዕለዮ፣ መንፈስ ኣቦታተይ ኣብ ልዕለዮ፣ መንፈስ ኣቦታተይ ኣብ ልዕለዮ፣ መንፈስ ኣቦታተይ ኣብ ልዕለዮ፣ ቅብኣት ኣቦታተይ ኣብ ልዕለዮ፣ ቅብኣት ኣቦታተይ ኣብ ልዕለዮ። ዘልመደኒ ኣለዎ ዘልመደኒ፣ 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 ማዕበል ይገላበጥ ዘስግኣኒ። ዘልመደኒ ኣለዎ ዘልመደኒ፣ ኩነታት ይዛረብ ዘስግኣኒ። ዘልመደኒ ኣለዎ ዘልመደኒ፣ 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 ማዕበል ይገላበጥ ዘስግኣኒ። ዘልመደኒ ኣለዎ ዘልመደኒ፣ ኩነታት ይዛረብ ዘስግኣኒ። ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ። ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ ወሪድኒ እሞ ንቐውም ኣብ ቅድመይ። መንፈስ ኣቦታተይ ኣብ ልዕለዮ፣ መንፈስ ኣቦታተይ ኣብ ልዕለዮ፣ ቅብኣት ኣቦታተይ ኣብ ልዕለዮ። ምሳይ ከሎ፣ እቲ ጅግና ምሳይ ከሎ። ገለ ዘየለ ብኢዱ ቅብኣት ምስ ወረዶ፣ ገለ ዘየለ ብኢዱ መንፈስ ምስ ወረዶ፣ ማሕስእ ከም ዝሰላላዕ ንኣንበሳ ኣሰላልዖ። ገለ ዘየለ ብኢዱ መንፈስ ምስ ወረዶ፣ ገለ ዘየለ ብኢዱ ሓይሊ ምስ ወረዶ፣ ማሕስእ ከም ዝሰላላዕ ንኣንበሳ ኣሰላልዖ። ቅብኣት እግዚኣብሔር ኣብ ልዕለዩ፣ ቅብኣት እግዚኣብሔር ኣብ ልዕለዩ፣ ቅብኣት እግዚኣብሔር ኣብ ልዕለዩ፣ ቅብኣት እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ፣ መንፈስ እግዚኣብሔር ኣብ ልዕለዩ። ኣይክልን የብልን፣ ኣይክልን የብልን፣ ኣይክልን የብልን፣ ኣይክልን የብልን። ከኣሊ ምሳይ ከሎ፣ ከኣሊ ምሳይ ከሎ፣ ተበርትዕ ምሳይ ከሎ፣ ተበርትዕ ምሳይ ከሎ፣ ተጀግና ምሳይ ከሎ፣ ተጀግና ምሳይ ከሎ። ገለ ዘየለ ብኢዱ መንፈስ ምስ ወረዶ፣ ገለ ዘየለ ብኢዱ ቅብኣት ምስ ወረዶ፣ ማሕስእ ከም ዘሰላላዕ ንኣንበሳ ኣሰላልዖ። ቅብኣት እግዚኣብሔር ኣብ ልዕለዮ፣ ቅብኣት እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ። ሃሌሉያ። ኣብ ዝሞተ፣ ሃሌሉያ። ኣብ ዝሞተ ሰዓት ተስፋ ዝተቖርጾ፣ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ፣ ህይወት ምስ በልዖ፣ ሕቶ እኳ ዘይኮኖ፣ ዘየለ ከም ህሉ ዘጸውዕ ግን የሱስ። ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ራእየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ። መመሊሰ፣ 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 ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ የሱስ እዚ ከምልኾ እየ ኣነ። መመሊሰ፣ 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 ነዚ ኣምላኽ እዚ ከምልኾ እየ ኣነ፣ ነዚ የሱስ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ የሱስ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ የሱስ እዚ ከምልኾ እየ ኣነ። ደጋጊመ፣ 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 ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ። ደጋጊመ፣ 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 ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ። ሃሌሉያ። ሃሌሉያ፣ ሃሌሉያ። ተመሊኹ ዘይጽገብ ኣምላኽ፣ ተመሊኹ ዘይጽገብ ኣምላኽ። ሃሌሉያ፣ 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 ሃሌሉያ። ተመሊኹ ዘይጽገብ ኣምላኽ እዩ ዘለና። ሃሌሉያ። እዚ እኳ ክውሕዶ፣ ሃሌሉያ። እሱ ዝገበሮ ይዓቢ። ሃሌሉያ። እሱ ዝገበሮ ኣብ ዕንጨይቲ ይዓቢ። ሃሌሉያ። ሃሌሉያ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና ካብ ምዃነይ ኣብርሃኒ የድመቕ ብርሃነይ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና ትካ ምዃነይ ኣብርሃኒ የድመቕ ብርሃነይ። ሕሱር ዝኾነ ዛንታይ ተቐይሩ ቆጽላ ከም ዘይረግፍ ኦም ሩባ ለምሊሙ ዝገብሮ ኩሉ መታን ክሰልጠኒ ሕያወይቲ ኢድካ መጽያ ትሕለፈኒ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና ካብ ምዃነይ ኣብርሃኒ የድመቕ ብርሃነይ። ኣብርሃኒ የድመቕ ብርሃነይ። ኣብርሃኒ የድመቕ ብርሃነይ። ሕሱር ዝኾነ ዛንታይ ተለይሩ ቆጽላ ከም ዘይረግፍ ኦም ሩባ ለምሊሙ ዝገብሮ ኩሉ መታን ክሰልጠኒ ሕያወይቲ ኢድካ መጽያ ትሕለፈኒ። ሃሌሉያ፣ ሃሌሉያ። ሎሚ ስርሓና እግዚኣብሔር ኣቦ፣ ሃሌሉያ። የማነይቲ ኢድካ ብነፍሲ ወከፍና ትሕለፍ፣ ሃሌሉያ። እግዚኣብሔር ኣቦ፣ ዘለናዮ ናብራ ንጸልኦ ኣለና። ሎሚ ግና ተፈንጢሕና ንሰራሕ እግዚኣብሔር ኣቦ፣ ናብ ከምቲ ትደልዮ ዓይነት ጌርካ ክትልውጠና ንደሊ ኣለና እግዚኣብሔር ኣቦ። እግዚኣብሔር ኣቦ፣ ነፍስና ንዓኻ ነረክባ ኣለና እግዚኣብሔር ኣቦ። ከምቲ ትደልዮ እግዚኣብሔር ኣቦ፣ ሃሌሉያ፣ ንየማን ወይ ንጸጋም ኣይተልግስ ተጻሒፉ ኣሎ። ኣልጊስና እንተለና እግዚኣብሔር ኣቦ፣ ጋይድ ግበረና እግዚኣብሔር። ሃሌሉያ። ኣንታ ትርኢ ኣምላኽ፣ ሃሌሉያ። ኣንታ ትሰምዕ ኣምላኽ እግዚኣብሔር ኣቦ፣ ሃሌሉያ፣ ሃሌሉያ። ነቲ ዝርኢ ኣብ ዝርእዮ ዝርኢ ኢለ ሰምዮ ክሳብ ሕጂ እውን ኣደኒካያ ተስፋ ኣብ ዘይብሉ ተስፋ ኾንካያ። ነቲ ዝርኢ፣ ነቲ ዝርኢ ኣብ ዝርእዮ እግዚኣብሔር ርኢ ኢለ ሰምዮ ክሳብ ሕጂ፣ ክሳብ ሕጂ ግን ኣደኒካያ ተስፋ ኣብ ዘይብሉ ተስፋ ኾንካያ። ነቲ ዝርኢ፣ ነቲ ዝርኢ ኣበይ፣ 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 ኣብ ዘሪአዮ እግዚኣብሔር ርእያነስ ኢለ ሰሜዮ ክሳብ ሕጂ እውን ኣረኒካያ ገንዛብ ዘይብሉ ተስፋ ኾንካያ በረኻዊ እሻባ ብጽምኢ ዘሐለለወ ሞት ወዳ ኸይትርኢ ኣርሒቓ ደው ዝበለ ምስ ረኣየት ኣምሪራ በኸየ ግና የሱስ ይረዳኢ ከም ሰብ ኣይኮንካን ትርኢ ኣጋር ኢልካ ጸዊዕኻ በልካያ ኣይተንብዒ ስቕ ኢልካ ይረኣኻያን ደጋጊማ ክትበኪ ኣዒንታ ደረትካላ ጽምኣታ ኸተርዊ። ኣብ ምድረ በዳ እውን ዝርኢ ኣምላኽ እዩ። ሃሌሉያ። ኣብቲ ማይ ዘይብሉ ዓይኒ ማይ ዘርኢ ኣምላኽ እዩ። ሃሌሉያ። ብማንም ሕለፍ። ሃሌሉያ። ብማንም ተጓዓዝ። እግዚኣብሔር ኣቦ ዓይኒ ማያት ዝኸፍት ኣምላኽ ግን ኣለካ። ሃሌሉያ። ክብሪ ነቲ ዓቢ ስሙ ይኹን። ሃሌሉያ። ክብሪ ይግብኦ እዩ። ሃሌሉያ። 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 እግዚኣብሔር ኣምላኽ ዝተመስገነ ይኹን። ሕጂ እውን ርእስና ድንን ኣቢልና ስለ ተወለድናላ ሃገር ክንጽሊ ኢና። ሃሌሉያ። እግዚኣብሔር ኣምላኽና፣ ኦ፣ ነመስግነካ ኣለና መንፈስ ቅዱስ። ኤላ ተመስገን፣ ተመስገን፣ ተመስገን። ኢየሱስ ክርስቶስ ኣብዚ ደው ክንብል ዝገበረና ንሱ እዩ። ብምሕረቱ ደው ክንብል ዝገበረና፣ ክንመላለስ ኣብ ቤት መቕደሱ ኣቲና ከምዚ ዝኾነ ዕጣን ክንዓጥን ዝገበረና እግዚኣብሔር ንሱ እዩ እሞ ስሙ ብሩኽ ይኹን። እግዚኣብሔር ኣቦ፣ ነቶም ከምዚ ክረኽቡ ዘይከኣሉ እግዚኣብሔር ኣቦ ኣሕዋትና፣ እግዚኣብሔር ኣቦ ኣሕዋትና፣ እግዚኣብሔር ኣቦ ናባኻ ነቕርቦም ኣለና። መንፈስ ቅዱስ፣ እስኻ ትኽእል ኢኻ ንሃገርና ክትጥምታ። እግዚኣብሔር ኣቦ፣ ብወንጌል ክትመልኣ ትኽእል ኢኻ መንፈስ ቅዱስ። እግዚኣብሔር ኣቦ፣ ንንኣሽቱና፣ እግዚኣብሔር ንኹሎም እግዚኣብሔር መናእሰያት እስኻ ክትጥምት እስኻ ትኽእል ኢኻ እሞ መንፈስ ቅዱስ ንልምነካ ኣለና። ኣቦየ፣ ንኤርትራ እስኻ ቁሊሕ ክትብላ ናባኻ ነቕርባ ኣለና መንፈስ ቅዱስ። ኦ፣ ሃገር ወንጌል ክትገብራ ናባኻ ነጥብቓ ኣለና መንፈስ ቅዱስ። ሃሌሉያ። ኣሕዋተይ፣ ሓንሳብ ንጸሊ ስለ ሃገርና እግዚኣብሔር፣ ስለ ኣሕዋትና ሓንሳእ ንጸሊ። ስለታ ተወለድናላ ሃገር ሓንሳብ ንጸሊ። ንዘከራ ከምዚ ዝኣመሰለ ወንጌል ክረኽቡ፣ ከምዚ ዝኣመሰለ ዕድል ክረኽቡ ኣሕዋተይ። ኦ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ እግዚኣብሔር ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ንእሽተይ ኢልካ ዘይትንዕቕ መንፈስ፣ ንእሽተይ ኢልካ ዘይትንዕቕ ኣቦ ኢኻ እሞ እግዚኣብሔር ናባኻ ንጸብቕ ኣለና መንፈስ ቅዱስ። እግዚኣብሔር ኣቦ፣ ንዳዊት ዝሰማዕካ ኣምላኽ ኢኻ እሞ እግዚኣብሔር ናባኻ ንቐርብ ኣለና። ንኣሽቱ ኢልካ ዘይትገድፈና መንፈስ ኢኻ እሞ እግዚኣብሔር ናባኻ ንጠብቕ ኣለና። ኣቦየ እግዚኣብሔር ትኽእል ኢኻ ንሃገርና ክትጥምታ መንፈስ። ኦ፣ ሃሌሉያ፣ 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 ሃሌሉያ። እቲ መንፈስ ወረደኒ፣ ብእግረይ ድማ ደው ኣበለኒ ተጻሒፉ እዩ እሞ፣ እግዚኣብሔር መንፈስ ቅዱስ ወሪዱ ንኹላትና ዝኸውን መንፈስ ክመጽእ፣ ንኹላትና ዝኸውን ደው ዘብል መንፈስ ክመጽእ እግዚኣብሔር ናባኻ ንጠብቕ ኣለና ኣቦ። ኦ፣ ሃሌሉያ። ብሩኽን ህያውን ዘለዓለማውን ዝኾንካ ኣቦና፣ ስለዛ መዓልቲ እዚኣ ነመስግነካ ኣለና። ስለዚ ዝጸንሐ ኣምልኾ እግዚኣብሔር ናባኻ ንጠብቕ ኣለና። መሊስና ሓጎስና እግዚኣብሔር ናባኻ ንገልጽ ኣለና ኣቦየ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ተጻሒፉ እዩ እሞ፣ ኣብ ቤትካ ብምምጻእና ሕጉሳት ኮይና እግዚኣብሔር ነመስግነካ ኣለና። ኣቦየ፣ ሕጂ ድማ ነቶም ከምዚ ክረኽቡ ዘይከኣሉ ኣብ ፈቐድኡ ዛሕዛሕ ኢሎም ዘለዉ ኣሕዋትና ንዝክሮም ኣለና። ኣቦየ፣ ንሃገርና ብወንጌል ክትመልኣ ናባኻ ነጥብቕ ኣለና መንፈስ ቅዱስ። እዚ ስለ ትገብሮ ኣሚንና ድማ እግዚኣብሔር እወን ኣሜንን ምዃኑ ፈሊጥና ድማ ኣሜን ንብል ኣለና። ስለ ተፍቅሮ ወድኻ የሱስ ክርስቶስ ስም ኣሜን። ከመይ ቀኒኹም ክቡራት ኣሕዋት? ከመይ ቀኒኹም? ናይ ፓስተር ድምፂ ጥራይ ዝሰምዕ ዘለኹ። እሺ፣ እግዚኣብሔር ዝተመስገነ ይኹን። ሓደሽቲ ኣጋይሽ እንተ ደኣ ኣለኹምና ኾንኩም፣ ክንላለየኩም፣ ስምኩም ክንፈልጠኩም ንደሊ ኢና እሞ፣ ኣጋይሽ እንተለኹም ሓፍ ኣቢልኩም ኢድኩም ሽምኩም ክትነግሩኒ። ኩላትኩም ደቂ ገዛ ኢኹም? ጽቡቕ፣ እግዚኣብሔር ዝተመስገነ ይኹን። እምበኣር መደብና ከም ኩላትኩም ሓደሽቲ ደቂ ገዛ፣ ኩላትኩም ደቂ ገዛ ትኾንኩም ሓደሽቲ የብልናን ማለት እዩ። መደብና ከምቲ ዘለዎ እዩ ዘሎ። ሰሙናዊ መደብና ሶኒ፣ ሰሉስ፣ ሓሙስ ካብ ሰዓት 8 ክሳብ 10 ዝቕጽል ናይ ዙም ጸሎት ኣለና። ኣብኡ ኣቲና ንሕበር ኩላትና ኣብቲ ናይ ዙም ጸሎት ማለት እዩ። ረቡዕ እውን ወንጌል ቃል ኣምላኽ ዝሰብኩ ኣሕዋት ኣለውና። ሰዓት 6 ጀሚሩ ካብኡ ድቕጽል ናይ ወንጌል ምስባኽ ኣለና። ናይ ወንጌል ምስባኽ ጥራይ ደይኮነ እውን ናይ ምጽላይ ግዜ እውን ኣሎ። ኣብኡ መጺና እውን ንሳተፍ። ዓርቢ ናይ መንእሰያት ብእንግሊዝ ካብ ሰዓት 6 ጀሚሩ፣ ካብ 6ን ፈረቓን ዝጅምር ኣለና። ኣብኡ እውን መጺና ንሳተፍ። እቶም ጽቡቕ ጌርና እንግሊሽ ንኽእል ማለት እዩ። ዓርቢ ናይ መንእሰያት ኣለና። And ሰንበት ከዓኒ ካብ ሰዓት 9 ጀሚሩ ክሳብ 11 ዝቕጽል ኣለና። ካብ 11 ከዓ ክሳብ 11ን ፈረቓን፣ ካብኡ እውን ሰዓት 5 ዝጅምር ከምዚ ንሪኦ ዘለና ናይ መንእሰያት ፕሮግራም ኣለና ማለት እዩ። እግዚኣብሔር ዝተመስገነ ይኹን። ኣብ መወዳእታ ክብሎ ዝደሊ ናይ ሞባእ ክትህቡ ትደልዩ በቲ ድሕሪት ኣለዉ። ሞባእና ንዕሽርና ናብ እግዚኣብሔር ነምጽእ ከምቲ ዝብል ጽሑፍና ድማ ሞባእና ንሃብ ንኣምላኽና ማለት እዩ። ካልእ ማልያ ክትገዝኡ ትደልዩ ማልያ ኣለና በቲ ድሕሪት፣ መጽሓፍ ቅዱስ እውን ኣለና በቲ ድሕሪት ዝግዛእ ማለት እዩ። ጎይታ የሱስ ዝተመስገነ ይኹን። ሎማዓንቲ ካብቲ ብቐዳማይ ዝተምሃርናዮ በረኸት ኣጸቢቑ ወሲኹ ዝምህረና ድማ መሊሱ እንዳቐጸለ ዝቕጽል ሓውና ዮናታን ምሳና ኣሎ። ፓስተር ዮናታን ክንቅበሎ ኢና። ጎይታ የሱስ ይባርኽኩም። ሽም እግዚኣብሔር ኣምላኽ ተመስገነ ይኹን። ከመይ ኣለኹም? ደሓን ደለኹም? ኩሉ ሰላም? ኣሜን። እግዚኣብሔር ሽሙ ይባረክ። ሬታ ሓትት ደንጌ ብምምጻኤ፣ ምናልባት ኣብቲ ናይ ንግሆ ፕሮግራም ነይርኩም ተኾይንኩም፣ ንምንታይ ቀጺለ ሎሚ እዚ ሰሙን እዚ እንደገና ከም ዝረኣኹምኒ ተዛሪበ ኣለኹ። ብዝኾነ ከም ፍቓድ ኣምላኽ እንደገና ውሑዳት መዓልትታት ወሲኸ ኣብዚ ምሳኻትኩም ኣብ ማእከልኩም ኣለኹ። ንጎይታ ኣዝየ የመስግኖ። እግዚኣብሔር ሽሙ ይባረኽ። ብመደበይ ኣይኮንኩን ኣብዚ ዘለኹ፣ ግን ብመደብ ኣምላኽ ይመስለኒ ከምኡ ገይረ ወሲደ ኣለኹ። ዲስኣፖይንትድ ኮይነ ነይረ ብዘይ ምኻደይ ምኽንያት ማለት እዩ። ግን ኣብዚ ምሳኻትኩም ዘሕልፎ ዘለኹ ግዜ ድማ ናይ ብሓቂ ብሩኽ ዝኾነ ግዜ ስለ ዝኾነ ንጎይታ ኣመስግኖ። እግዚኣብሔር ሽሙ ይባረኽ። ኣሜን። እንታይ ደኣ ከም ዝኾሪኹም ትመስሉ? ኣይተፈራርሑኒ። ወይ ከኣ ብትግርኛ ሓደ ዘረባ ኣሎ፣ "ዘፋንኻዮ ጋሻስ ኣይመለስካ" ይበሃል። ከምኡ እንተሰሚዑኩም ከይኸውን። Are you okay? Is it okay ምሳኹም ምዃነይ ሎሚ? ወይስ በዓል ጸኒሑ እምበኣር እዩ ገለ ዓይነት ድዩ ዝስምዓኩም ወይስ? እግዚኣብሔር ሽሙ ይባረኽ። የሱስ ጎይታ እዩ። ሎሚ ድማ ጎይታ ንዓና ዘለዎ ነገር ኣለዎ። እግዚኣብሔር ይመስገን። ኣሜን። Praise God. Praise God. እግዚኣብሔር ሽሙ ይባረኽ። ክንደይ ጥሜት ይስምዓኩም ጉዳይ ናይ ጎይታ፣ ብዛዕባ ናይ ጎይታ ነገር ክንደይ? እዚኣ ንእሽቶ ጥሜት እያ። ክንደይ ጥሜት ይስምዓኩም? እዚ ብቁጠባ እዩ ማለት እዩ። እግዚኣብሔር ሽሙ ይባረኽ። Please put your hands up. ኣልዕልዎ። የስ፣ ኣነ ጠምየ። እግዚኣብሔር ሽሙ ይባረኽ። ኣሜን። ንዓይ ኣይኮንኩም ኢድኩም ተልዕሉ። ጀስት ከምዚ ሕቶ ክንሕተት ከለና ክተርእይዎ ከለኹም it's an act of faith ኣብቲ መንፈሳዊ ዓለም። ተረዲእኩምኒ? ኣገልገልቲ ከምዚ ኮሚኒኬት ክንገብር ከለና፣ ከምዚ ክንዘራረብ ከለና፣ ከነገልግል ከለና፣ ዋላ ኣብ ዝርረብና እቲ ኤክስፕሬሽን ቦታ ኣለዎ እዩ። ኦኬ? እግዚኣብሔር ሽሙ ይባረኽ። ስለዚ ንጎይታ ጠሚናዮ፣ ክንደይ ጠሚናዮ ኢልና ክበሃል ከሎ፣ የስ፣ ብዘይ ስክፍታ እግዚኣብሔር ሽሙ ይባረኽ። ኣብሶሉትሊ ኣብዚ ቀንዲ ዘምጻና ጉዳይ እሱ እዩ። ሓቀይ ጥሜት ንጎይታ ስለ ዘለና። ሓደ ናይ ኣምላኽ ሰብሲ እንታይ ኢሉ? ጥሜት ንኣምላኽ፣ መንፈሳዊ ጥሜት ኢሉ፣ እቲ ቀንዲ መለዋወጢ ትራንዛክሽን ናይ ሰማይ እሱ እዩ ኢሉ። ጥሜት፣ ሃንገር ኣብ ውሽጥና ክህልወና ከሎ፣ እግዚኣብሔር ሽሙ ይባረክ። ክንጠሚ ከለና እዩ ነገራት፣ ኤክስፔክቴሽን ድማ ምስኡ። ካብ ጎይታ ኤክስፔክት ክንገብር ከለና፣ እቲ ኣብቲ ኤክስፔክቴሽን ናይ እግዚኣብሔር ነገር ኣብኡ ይግለጽ። እግዚኣብሔር ሽሙ ይባረክ። ሓደ ካልእ ኣገልጋሊ ድማ expectation is a place of delivery, delivery of miracles። ናይ ቦታ ሕርሲ እዩ። ናይ ሕርሲ ቦታ እዩ። ሚራክል ዝውለደሉ ናይ ሕርሲ ቦታ እዩ ይብል። ኤክስፔክት ምግባር፣ ካብ እግዚኣብሔር ኤክስፔክት ክንገብር ከለና፣ ክንጽበ ከለና፣ ኣብቲ ናትና ትጽቢት ጎይታ ሽዑ ይንቀሳቐስ እዩ። እግዚኣብሔር ሽሙ ይባረኽ። ኣሜን። እግዚኣብሔር ኣምላኽ ተመስገነ ይኹን። እዚ ንጎይታ እዚና ነመስግኖ። ሓቢርና ኣብ ሓደ ሓሳብ ኣተኲርና ክንርኢ ኢና። እቲ ዘሎ ቴማ መታን ክንሕልዎ ክንክእል ከራኸቦ ክፍትን እየ። እቲ ሕጂ ዘለኩም ኣብ ቤተ ክርስቲያን ዘሎ ቴማ ማለት፣ ዝሓለፈ ሰሙን እንታይ ተማሂርና ኣብዚ ናትኩም ፕሮግራም? የስ፣ ኣምላኻዊ ርእየት፣ ሓቀይ? ርእዮት ኣምላኽ ዝብል ርኢና ነርና፣ ሓቀይ? ንነገራት በቲ እግዚኣብሔር ዝርእየሉ መገዲ ምርኣይ። እግዚኣብሔር ይመስገን። ተተኻኢሉ እቲ ኣብኡ ተዝበርህ እሞ እዚ ጽልምት ተዝብል ጽቡቕ ኮይኑ ይስማዕኒ መስለኒ፣ ተዝከኣል እንድሕር ኮይኑ። Is that okay? ከምኡ ይከኣል ድዩ? መታን እዚ ብደንብ ክረአ፣ ቪዚብል መታን ክኸውን ክኽእል። ሎሚ ሕጽር ዝበለ ሓሳብ ኢና ንርኢ። ሰፊሕ ሓሳብ ክነሱ ግን ኣሕጽር ኣቢልና ክንርኢ ኢና ማለት እዩ። ገለ ገለ ነጥብታት ሓቢርና ክንርኢ ኢና። እግዚኣብሔር ሽሙ ይባረኽ። ኣሜን። እግዚኣብሔር ኣምላኽ ተመስገን ይኹን። ውሽጣዊ ሰብ ዝብል ኣርእስቲ ብሓንሳብ ክንርኢ ኢና። እግዚኣብሔር ይመስገን። ኣሜን። ውሽጣዊ ሰብ፣ ውሽጣዊ ሰብ። እስከ ኩላትና ውሽጣዊ ሰብ ንበል። ኖ፣ ኖ፣ ዓው ኢልኩም በልዎ፣ ውሽጣዊ ሰብ። ኖ፣ ኖ፣ ኣይዓገብኩም። ውሽጣዊ ሰብ። የስ፣ ውሽጣዊ ሰብ። እግዚኣብሔር ሽሙ ይባረኽ። በዚ ሓሳብ እዚ ገለ ገለ ነጥብታት ሓቢርና ክንርኢ ኢና። እግዚኣብሔር ይመስገን። ኣይበጽሓትከን ፓስተር? በጺሓ ኣላ? ኦኬ፣ ሕራይ። እግዚኣብሔር ይመስገን። ውሽጣዊ ሰብ ብዝብል ሓሳብ ሓቢርና ክንርኢ ኢና። እግዚኣብሔር ሽሙ ይባረኽ። ኣሜን። ኣብ ጸሎት መንፈስ ከም ጸናሕኩም ፈልጥ፣ ግን ሓፍ ንበል እሞ እስከ ሎሚ ጎይታ ናይ ልብና ኣዒንቲ ከብርህ። ኣሜን። ውሽጣዊ ሰብና ክንሪኦ፣ ክንጥምቶ ክንክእል፣ እንታይ ምዃኑ ክንፈልጥ፣ እቲ ሪሌሽንሽፕ ምስ ውሽጣዊ ሰብና ምስ እግዚኣብሔር ዘለዎ ሪሌሽንሽፕ መታን ክንርኢ ክንክእል ክንጽሊ ኢና። እግዚኣብሔር ሽሙ ይባረኽ። ጎይታ ክዛረበና፣ መንፈስ ኣምላኽ ኣብ ማእከልና ኣሎ። ብመንፈሱ ገይሩ ነፍሲ ወከፍና እግዚኣብሔር ንውሽጥና ክዛረብ ሓቢርና ክንጽሊ ኢና። እግዚኣብሔር ሽሙ ይባረኽ። ሃሌሉያ። ቅዱስ ኣቦ፣ ሽምካ ንዘለኣለም ብሩኽ ይኹን። ስለዚ ሎሚ ሂብካና ዘለኻ ክቡር ዝኾነ ግዜ ሽምካ ይባረኽ። እጽሊ ኣለኹ እግዚኣብሔር ኣምላኽ፣ ኣብዚ ጉባኤ እዚ ጎይታ፣ እዚ ጉባኤ እዚ ናትካ እዩ። ንስኻ ዝማእከልካሉ ጉባኤ፣ ንስኻ ዝማእከልካሉ፣ ማእከላይ ዝኾንካሉ ጉባኤ እግዚኣብሔር፣ ብሽም የሱስ ክርስቶስ እጽሊ ኣለኹ ሕጂ እግዚኣብሔር ኣምላኽ። ጎይታ፣ ብመንፈስካ ኣቢልካ ንነፍሲ ወከፍና ክትዛረበና እግዚኣብሔር፣ እቲ ንስኻ ክትዛረበና ዝደለኻዮ ጎይታ፣ እቲ ንሕና ንጠልቦ ዘይኮነስ፣ እቲ ንስኻ ዝደለኻዮ ሓሳብ ኣብ ውሽጥና ከንጠብጥብ ጎይታ መንፈስ ቅዱስ እጽሊ ኣለኹ። ጎይታ፣ እቲ ክንፈልጦ ዝግባኣና ነገር ተሸፊኑና ዘሎ እግዚኣብሔር ኣብ ቅድሜና ክቕላዕ እግዚኣብሔር፣ ብምግላጽ ናባና ክመጽእ እግዚኣብሔር ክግላህ ብየሱስ ስም እጽሊ ኣለኹ። ቅዱስ እግዚኣብሔር ኣምላኽ ጎይታ ሰራዊት፣ ስለ ነፍሲ ወከፍ እግዚኣብሔር ኣምላኽ ኣሕዋተይ የባርኸካ ኣለኹ እግዚኣብሔር። ጎይታ፣ ኣብ ማእከል እዞም መንእሰያት እግዚኣብሔር ዘለካ ፍሉይ ዝኾነ ሓሳብ እግዚኣብሔር ኣምላኽ ሎሚ ክትገልጾ ኣብ ማእከሎም ብሽም የሱስ እጽሊ ኣለኹ ጎይታ። እግዚኣብሔር ኣምላኽ ጎይታ ሰራዊት፣ እዚ ብዝኾነ ይኹን ዓይነት መገዲ እቲ ካባኻ ክንሰምዖ ዝግብኣና ንኸይንሰምዕ ብተፈላለየ ዓይነት መገዲ ክጻባእ ዝመጽእ ሓሳብ ናይ ኣጋንንቲ ብየሱስ ክርስቶስ ስምን ስልጣንን በዚ ሰዓት እዚ እቃወሞ ኣለኹ። ብየሱስ ክርስቶስ ስም እቃወሞ ኣለኹ ጎይታ። ሓርነት ንመንፈስካ ኣብዚ ቦታ እዚ ጎይታ፣ ህልውናኻ ኣብዚ ቦታ እዚ ክንቀሳቐስ እጽሊ ኣለኹ ጎይታ። ክብሪ ኩሉ ንዓኻ ንበይንኻ ይኹን። ብሽም ወድኻ የሱስ ክርስቶስ እጽሊ ኣለኹ። ኣሜን፣ ኣሜን። እግዚኣብሔር ሽሙ ይባረኽ። ኣሜን። እግዚኣብሔር ኣምላኽ ተመስገነ ይኹን። እዚ ውሽጣዊ ሰብ ዝብል ሓሳብ ሓደ ካብቲ ኣጸቢቕና ክንፈልጦ ዝግብኣና፣ እቲ ናትና መንነት ዘርኢ፣ እቲ ናትና ኣይደንቲቲ እንታይ ምዃኑ ዘርእየና፣ ክንፈልጦ ዝሕግዘና ናይ መጽሓፍ ቅዱስ ትምህርቲ እዩ። እግዚኣብሔር ሽሙ ይባረኽ። ኣሜን። መሰረትና መሰረት ሃዋርያትን ነቢያትን ስለ ዝኾነ፣ ኣብቲ ናይ ሃዋርያትን ናይ ነቢያትን መሰረት ስለ ዝተሰረትና፣ እቲ ንሳቶም ዝተዛረቡና፣ ዝጸሓፉልና፣ ዝመሃሩና ትምህርቲ ክንፈልጦ ኣገዳሲ እዩ። እግዚኣብሔር ሽሙ ይባረኽ። ኣሜን። ናይ ክርስትና ህይወት ብዝኾነ ይኹን ዓይነት መዐቀኒ ብላዕሊ ዝረአ ነገር ጥራይ እንተ ደኣ ኮይኑ፣ it's just religious። እንተ ደኣ religious ጥራይ እንድሕር ኮይኑ ድማ፣ you know what? It's trash, rubbish። ምንም ጥቕሚ የብሉን። ምንም ጥቕሚ የብሉን። ከምዚ ማኪና ብዘይ ኢንጂን ኩሉ ነገራ ጸቢቓ፣ ውሽጢ ምንም ነገር ዘይብላ፣ ብላዕሊኣ ግን ዋው ክተብለካ ትኽእል። ሪሊጅን ማለት ከምኡ ማለት እዩ። ምንም ውሽጡ ምንም ዓይነት ሳብስታንስ ዘይብሉ ነገር ማለት እዩ። ብደገ ክትረአ ከሎ መንፈሳዊ መልክዕ፣ መንፈሳዊ ትርኢት ኣለዎ፣ ውሽጡ ግን ምንም ኮንቴንት ዘይብሉ፣ ሳብስታንስ ለስ፣ ምንም ሳብስታንስ ዘይብሉ ነገር ማለት እዩ። It's empty, void፣ ምንም ነገር ዘይብሉ ማለት እዩ። እቲ ናብ ጎይታ ምስ መጻእና ኣብ ህይወትና ዝኾነ ዓቢ ነገር፣ እቲ ዝዓበየ ነገር ኣብ ህይወትና ክርስቶስ የሱስ ምስ ተቐበልና ኣብ ህይወትና ዝኾነ ነገር እዩ። ንሱ ድማ ናይ መንፈስና ዳግም ውልደት እዩ። ከዓኒ ውልደት፣ ዳግም ውልደት መንፈስና እዩ። እቲ ኣብ ውሽጥና ሞይቱ ዝነበረ፣ ዶርማንት ዝነበረ መንፈስ ንጎይታ የሱስ ክርስቶስ ክንቅበል ከለና ሽዑ ዳግም ተወሊዱ፣ ሪጀነሬት ገይሩ። ኣሜን። እግዚኣብሔር ሽሙ ይባረኽ። ንሱ እቲ ኣብ ውሽጥና ዘሎ ንሱ፣ that's the inner man፣ ውሽጣዊ ሰብ። እቲ ውሽጣዊ ሰብ ንሱ እዩ። That's እቲ ቀንዲ ሕመረት ናይ ሓደ ሰብ መንነቱ፣ እቲ ኣብ ውሽጡ ዘሎ ሰብ እዩ። እቲ ኣብ ውሽጡ ዘሎ ሰብ እዩ። እንተ ደኣ ክትርእዩኒ ከለኹም ብላዕሊ እቲ ዝገብሮ ነገር፣ ኣካይዳይ፣ ኩሉ ነገር፣ ዝዛረቦ ቃላት መንፈሳዊ መሲሉ፣ ኣብ ውሽጢ ግን እቲ ውሽጣዊ ሰበይ ዕባራ እንድሕር ኮይኑ፣ ድኹም እንተ ደኣ ኮይኑ፣ ወይ ከዓኒ ምዉት እንተ ደኣ ኮይኑ፣ ወይ ገና ጎይታ ኣይተቐበልኩን፣ ሪጀነሬት ኣይገበረን፣ ኣይተባራበረን ዘሎ፣ ስቲል ኣብ ድቃስ እዩ ዘሎ፣ ወይ ከዓ ምንም ኣቴንሽን ዘይህቦ ኣብኡ ከሎ ዝማህመነ ምህሙን ዝኾነ ኤግዚስታንስ ዘለዎ ውሽጣዊ ሰብ እዩ ዘለኒ፣ ወይ ከዓ መንፈሳዊ ምግቢ ዘይምገብ ድኹም ዝኾነ ዕባራ። ዕባራ ከብቲ ክትሪኦ ከለኻ የብህገካ ድዩ? ኣይብህገካን እዩ። ዕዳጋ ወፂኻ ንመርዓ ድዩ ንገለ ከብቲ ክትዕድግ ክትደሊ ከለኻ ሓደ ስቡሕ ብዕራይ ኢኻ ትዕድግ፣ ሓቀይ? ክትሪኦ ከለኻ ንምንታይ? ስጋ እዩ ዘድልየካ። ዕባራ እንድሕር ኮይኑ ግን ዓጽሚ ጥራይ ኢኻ ትረክብ። ዓጽምን ቆርበትን ጅማትን ኢኻ ትረክብ። ምንም ካልእ ነገር የብሉን። እሲ እቲ ውሽጣዊ ሰብ፣ እቲ ኣብ ውሽጥና ሞይቱ ዝነበረ ወይ ደቂሱ ዝነበረ፣ ንጎይታ የሱስ ክርስቶስ ምስ ተቐበልና ውሽጥና ክባራበር ከሎ፣ እቲ ውሽጣዊ ሰብ ሪጀነሬት ክገብር ከሎ፣ ንሱ ደቀ መዛሙርቲ ብምዃን ብምዕባይ ኣብ ውሽጥና ክዓቢ ይግብኦ። እግዚኣብሔር ሽሙ ይባረኽ። ኢንፋክት ናይ ሓደ ሰብ ውሽጣዊ ሰቡ ካብቲ ደጋዊ ሰቡ ንሱ ክዓቢ ይግባእ። ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ፣ ካብ ወረ ናይ ኣረግቶት ኣንስቲ ካብኡ ክፍለ፣ እንታይ ደኣ ንነብሱ ግን እንታይ ከልምዳ ነጊርዎ? ኣምልኾ ኣልምዳ ይብሎ። ጋድሊነስ፣ ኣምላኻውነት፣ ጋድሊነስ ኣልምዳ፣ ኣምልኾ ኣልምዳ፣ ኣለማምዳ ክብሎ ከሎ ንርኢ። ሽዑ ኣወዳዲሩ ክዛረብ ከሎ እንታይ ይብል? እቲ ንምድራዊ ዝኾነ ነገር ንኣካላትካ ምልምማድ፣ እቲ ፊዚካል ኤክሰርሳይዝ፣ ነዚ ግዜያዊ ዝኾነ ዓለም ይጠቅም እዩ ኢሉ። ኣብ ጋርቤጅ ኣየእተዎን ጳውሎስ። እቲ ውሽጥኻ ግን፣ እቲ ውሽጣዊ ሰብካ ግን ብመንፈስ ከተለማምዶ ከለኻ፣ ኤክሰርሳይዝ ክትገብር ከለኻ፣ ክትብርትዕ ከለኻ፣ ክትሕይል ከለኻ ግን ነዚ ኣብዚ ምድሪ ዘሎን ነዚ ብሕጂ ድማ ዝመጽእ ክንዮ ርባ ሞት ንኸዶ ንኽልቲኡ ይጠቅም ኢሉ። እግዚኣብሔር ሽሙ ይባረኽ። ኣሜን። የስ። ሓደ ሰብ ንዝኾነ ይኹን ዓይነት ኣብቲ መንፈሳዊ ዓለም ሓይሊ ብርትዐ ረኺቡ ኣብ ጸብለልታ ንኽመላለስ ዝገብሮ እቲ ውሽጣዊ ሰቡ እዩ። እቲ ውሽጣዊ ሰቡ እዩ። ጳውሎስ ብዙሕ ግዜ እቲ ሪሊጅየስ ዝኾነ ኣክቲቪቲ ኣይኮነን ዝዛረብ። እንተ ደኣ ኣንቢብናዮ ኮይንና ብዛዕባ ብዙሕ ነገራት ክዛረብ ከሎ ስርዓት ነገራት ይዛረብ እዩ። ግን እቲ ቀንዲ መልእኽቲ ናይ ጳውሎስ ብዛዕባ እቲ ተሰዊሩ ዝነበረ፣ ንዘመናት ተሰዊሩ ዝነበረ ምስጢር ይብል። ንሰብ ቆሎሴ ክጽሕፈሎም ከሎ ኣብ ካልኣይ ምዕራፍ እዚ ኢሉ፣ ኣብ ዝሓለፈ ዘመናት ተሸፊኑን ተሓቢኡን ስውር ኮይኑ ምስጢር ኮይኑ ዝጸንሐ ይብል። ንዓይ ናይ ኣህዛብ ሃዋርያ ክኸውን ጎይታ ጸዊዕኒ ይብል። እዚ ምስጢር ክቐልዕ፣ ነዚ ምስጢር ክምህር ኣብ ኣህዛብ እግዚኣብሔር ሸይሙኒ ይብል። እዚ ምስጢር እዚ ድማ ይብል ክዛረብ ከሎ፣ 18፣ እቲ ናይ ክብሪ ተስፋ ዘለዎ ክርስቶስ ኣባኻትኩም ምዃኑ እዩ ይብል። እቲ ናይ ክብሪ ተስፋ ዘለዎ ክርስቶስ ኣብ ውሽጥኹም ምዃኑ እዩ ዝብል። ኣሜን። እግዚኣብሔር ሽሙ ይባረኽ። እዚ እቲ ናይ ክርስትና ቀንዲ መንነት፣ your identity is the inner man, the man inside of you. ኣሜን። ኣብ ውሽጢ ነፍሲ ወከፍ ኣማኒ ውሽጣዊ ሰብ ኣሎ። ኣብ ውሽጢ ነፍሲ ወከፍ ሰብኣይ ውሽጣዊ ሰብ ኣሎ። ኣብ ውሽጢ ነፍሲ ወከፍ ጓል ኣንስተይቲ ውሽጣዊ ሰብ ኣሎ። There's an inner man. There's an inner man in every man. There's an inner man in every woman. There's an inner man in every child. ኣሜን። ኣብ ነፍሲ ወከፍ ዳግም ዝተወልደ ሰብ ውሽጣዊ ሰብ ኣሎ። ብዛዕባ እዚ ውሽጣዊ ሰብ ክንፈልጥ፣ እቲ ውሽጣዊ ሰብ ድማ ካልቲቬት ክኸውን፣ ክዓቢ፣ ክምገብ፣ ክሕይል ይግባእ። ከምኡ ክኸውን ከሎ እዩ ኣብ መንፈሳዊ ህይወትካ ዓወት ትረክብ። ትፈልጡ ዲኹም? ስራሕ ኣጋንንቲ ዘፍርሖም ብፍርሃት ዝነብሩ ሰባት ከም ዘሎ ትፈልጡ ዲኹም? ጠንቋላይ ዘፍርሖ ኣማኒ ኣሎ። ንምንታይ? እቲ ውሽጣዊ ሰቡ ገና ስለ ዘይሓየለ እዩ። እቲ ውሽጣዊ ሰቡ ክብርትዕ ከሎ፣ ክሕይል ከሎ ግን ከምኡ ዓይነት ፍርሃት ኣይስምዖን እዩ። በዚ ምኽንያት እዚ እቲ ውሽጣዊ፣ ኣብቲ መንፈሳዊ ዓለም ብዓወት ክንመላለስ፣ ብጸብለልታ ክንመላለስ ውሽጣዊ ሰብና ክሕይል ይግባእ። እግዚኣብሔር ሽሙ ይባረኽ። ኣብ ኤፌሶን 6:10 ሃዋርያ ጳውሎስ ክዛረብ ከሎ፣ ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ ይብል። ብጎይታን ብጽንዓት ሓይሉን። እግዚኣብሔር ሽሙ ይባረኽ። እቲ ብጎይታን ብጽንዓት ናይ ጎይታን፣ ኦኬ፣ ብጽንዓት ሓይሉን በርትዑ ክብል ከሎ እግዚኣብሔር ንዓና፣ ኦፍ ኮርስ ንስጋና እግዚኣብሔር ግዲ ይብሎ እዩ፣ ብጥዕና ክንነብር፣ ጥዑይ ህይወት ኣካል ክህልወና። ግን ብዛዕባ ውሽጣዊ ሰብ ይዛረብ ዘሎ፣ ብውሽጢ ናይ ምብርታዕ ነገር ይዛረብ ዘሎ። እቲ ድሕሪኡ ዘሎ ክፍልታት እንተ ደኣ ኣንቢብናዮ፣ እቲ ምስ ጸላኢ ኣብ ቅድሚ፣ you know፣ ቅልስናስ ምስ ስጋን ደምን ኣይኮነን ይብል። ቅልስና ምስ ስጋን ደምን ኣይኮነን፣ ምስ ሕልቅነትን ስልጣናትን ምስ ገዛኢ እዛ ዓለም እዚኣን ይብል። ኣብቲ መንፈሳዊ ዓለም እዩ እምበር ምስ ስጋን ደምን ኣይኮነን። ስለዚ ብዛዕባ ውሽጣዊ ሰብ ይዛረብ ዘሎ ማለት እዩ። ሬስሊንግ፣ እቲ ቅልስና፣ ቅልስ ኣሎ ማለት እዩ። እቲ ቅልስ ግን፣ እቲ ቅልስ፣ እቲ ሬስሊንግ ኣብዚ ምድሪ እዚ ምስ ስጋውያን ሰባት ኣይኮነን፣ ምስ ስጋን ደምን ኣይኮነን እዩ ዝብል ዘሎ። እንተ ደኣ ኣብቲ ስጋዊ ዝኾነ ቅልስ እንተ ደኣ ኣቲና፣ ኣብኡ ጥራይ ኢንጌጅ እንተ ደኣ ኮይንና፣ we're losing። ኣይተረዳኣናን ማለት እዩ። ክርስትና ኣይተረዳኣናን ማለት እዩ። እቲ ናይ ልቡ ኣዒንቲ፣ እቲ ውሽጣዊ ሰብ መንፈሳዊ ኣዒንቲ እውን ኣለዎ እዩ። ናይ ልቢ ኣዒንቲ ኣለዎ እዩ። በቲ ውሽጣዊ ሰብና፣ እቲ ውሽጣዊ ናይ ልብና ኣዒንቲ በሪሁ ተስፋ ጽዋዕ ኣምላኽ እንታይ ምዃኑ ክንፈልጥ እዩ ጳውሎስ ከምኡ ዝዛረብ። ኣብ ቀዳማይ ምዕራፍ ኤፌሶን ፍቕዲ 16 17 ክዛረብ ከሎ እንታይ ይብል? ይንእዶም እዩ። ንሰብ ኤፌሶን ብናእዳ እዩ ዝጅምር። ስለቲ ኣባኻትኩም ዘሎ ንቅዱሳን ዘለኩም ፍቕሪ ሰሚዐ ንእግዚኣብሔር ኩሉ ግዜ እናመስገንኩ ይብል። ኩሉ ግዜ ድማ ስለኹም ክጽሊ ከለኹ ናይ ልቢ ኣዒንትኹም በሪሁ ተስፋ ጸውዕኡ፣ እቲ ኣብ ክርስቶስ ዘሎ ሃብቲ ርስቲ ክብሪ እንታይ ምዃኑ ክትፈልጡ ይብል። ናይ ልቢ ኣዒንትኹም በሪሁ ይብል። እግዚኣብሔር ሽሙ ይባረኽ። እቲ ናይ ልቢ፣ እቲ ልቢ ዝብሎ that represents the inner man። ልቢ እቲ ውሽጣዊ ሰብና ሪፕረዘንት ዝገብር ነገር። ናይ ልቢ ኣዒንትኹም፣ ናይቲ ውሽጣዊ ሰብ ኣዒንቲ በሪሁ። ብዙሕ ግዜ ንነገራት በዚ ስጋዊ ኣዒንትና ርኢና ኢንተርፕሬት ስለ ንገብሮ፣ ስለ ንትርጉሞ ኣብ ሽግር ንወድቕ። በቲ ውሽጣዊ ሰብ፣ እቲ ውሽጣዊ ሰብ እንተ ደኣ በርቲዑ፣ በቲ ውሽጣዊ ሰብ ክንርኢ እንተ ደኣ ጀሚርና ግና እንታይ ከም ዝኾን ትፈልጡ ዲኹም? ብዓወት ኢና ንመላለስ። ብዓወት ኢና። ፈጺሙ ኣይረኽቦን እዩ። ነቲ ውሽጣዊ ሰብ፣ ብውሽጣዊ ሰቡ ንዝበርትዐ ሰብ ሰይጣን ክረኽቦ ኣይክእልን እዩ። It's impossible. It's unreachable. ከርክቦስ ኣይክእልን እዩ። እንተ ደኣ ብስጋ ትንቀሳቐስ ኣለኻ ኮይንካ፣ ብስጋ በእምሮኻ ትመላለስ እንድሕር ኣለኻ ኮይንካ፣ if you're just religious፣ እቲ መንፈሳዊ ምስጢር ዘይተረዳእካ እንተ ደኣ ኮይኑ፣ እቲ ናይ ውሽጣዊ ሰብ ጉዳይ ዘይተረዳእካ እንተ ደኣ ኮይኑ፣ then ሽዑ ሰይጣን ከጥቅዓካ ይኽእል እዩ። ናብ ዝቕጽል እንታይ ክንከና? ሰብ ሰለስተ ቢይንግ ኣለዎ፣ ሰለስተ ክፍልታት ኣለዎ፣ መንፈስ፣ ነፍስን ኣካልን። ሰብ ኣካልን ነፍስን መንፈስን ኣይኮነን ዘለዎ፣ መንፈስ፣ ነፍስን ኣካልን እዩ ዘለዎ። ኣሜን። እቲ ቀንዲ መንነቱ እቲ ውሽጣዊ መንነቱ እዩ። እቲ ኣይደንቲቲ፣ ቀንዲ መንፈሳዊ መንነቱ መን ምዃኑ እቲ ውሽጣዊ ሰቡ እዩ። እቲ ናይ ክርስቶስ መንነት ዝተዋህቦ ውሽጣዊ ሰብ፣ እቲ ቀንዲ መንነትኩም ንሱ እዩ። ምኽንያቱ ናይ ክርስቶስ ኣይደንቲቲ ስለ ዝተዋህበኩም። እግዚኣብሔር ሽሙ ይባረኽ። ኣሜን። ናይ ክርስቶስ ኣይደንቲቲ ተዋሂቡና ኣሎ። እቲ ውሽጣዊ ሰብ ማእከል ዘሎ መንፈስ እዩ። ኦኬ፣ ድሕሪኡ ነፍሲ፣ the soul፣ እቲ ናትና ኮንሽስነስ፣ ናትና ሶል። ድሕሪኡ ድማ እዚ ደጋዊ ኣካልና ማለት እዩ። እዚ ደጋዊ ዝኾነ ኣካልና ማለት እዩ። ስለዚ እዚ ምርዳእ እዚ እንተ ደኣ ጨቢጥናዮ፣ ረኺብናዮ፣ ሽዑ ኣብቲ መንፈሳዊ ዓለም ብፍሉይ ዝኾነ ጸብለልታ ንኽንመላለስ ቀሊል ይኸውን። ስለዚ ኣብቲ መንፈሳዊ ዓለም መንነትካ እንተ ደኣ ፈሊጥካ፣ በቲ ዘለካ መንፈሳዊ መንነት ክትመላለስ እንተ ደኣ ጀሚርካ፣ ኣብቲ መንፈሳዊ ዓለም ጸብለልታ ኣለካ እዩ። ኣሜን። እግዚኣብሔር ሽሙ ይባረኽ። ክንደይ ካባኻትኩም ካናድያን ሲቲዝንስ ኢኹም? ክንደይ? ፍርቂ ካናድያን ኢኹም? እስኪ ኣብ ደንቢ ኣርእዩኒ ፕሊዝ። ኢድኩም ኣርእዩኒ፣ ካናድያን ዝኾንኩም። ኦኬ፣ a number of you። እግዚኣብሔር ይመስገን። ናብ ካናዳ ክትመጹ ከለኹም ሲ ምሽቑራር ይስምዓኩም ድዩ? ኣብ ደገ፣ ኣብ ካልእ ዓዲ ጸኒሕኩም ናብ ካናዳ ክትመጹ ከለኹም፣ ምናልባት ኤርትራዊ ኢኻ ትመስል ይብሉኒ ዶ ኾን? እስከ ደሓን ክፍትን እየ መቸም። ኣንታ ኣምላኽ ምሳይ ይኩን መቸም። በጃኻ መቸም። መቸም ሰውረኒ፣ ሸፍነኒ ጎይታ። ፓስፖርት ሒዝኩም ኣለኹም ናይ ካናዳ። Does that make sense? No. መንግስቲ ካናዳ ኣሚኑ በዚ ናይ ሕጊ ናይ ካናዳ ኣሚኑሉ በቲ ስርዓት ኬድኩም ካናድያን ሲቲዝን ተባሂልኩም ኢኹም። ክትመጹ ከለኹም በቲ ካልኦት እቶም ንሕና ካናድያን ዘይኮንና ንስርዓሉ ካልእ ኣሎ። እቶም ካናድያን ዝኾንኩም ድማ ብስርዓት ካናድያን ዝብል ፓስፖርት ዝሓዝኩም በቲ ናይ ካናድያን ድማ ትኸዱ ትኣትዉ ማለት እዩ። ከይተሸቑረርኩም ምንም ምሽቑራር ተሰሚዕኩም ይፈልጥ? ምናልባት ዶ ዝብል ዝስማዓኩም ዶ? ዋይ? ምክንያቱም ሰሪቕኩም ኣይኮንኩም ኣምጺኹሞ እቲ ሲቲዝንሺፕ። It's given to you, it's granted to you። ምሳይ ኣለኹም? እቲ ናታትኩም ካናድያን ኣይደንቲቲ ብስርዓት እዩ ተዋሂቡኩም። ሰሪቕኩም ኣይኮንኩምን። ተተኺቡልኩም ኣይኮነን። በቲ ኮንስቲቱሽን ናይ ካናዲያን ኮንስቲቱሽን፣ በቲ ናይ ካናዳ ሕጊ ሕንጻጽ መሰረት ግቡእኩም ምስ ኣማላእኩም፣ ኣብዚ ዓዲ ምስ ተቐመጥኩም፣ ሕጋዊ ብዝኾነ መገዲ ማሕላ ፈጺምኩም፣ ብዛዕባ እታ ኩን ምሒልኩም ዶ? ኦኬ፣ that's fine። ናይ ካናዳ ሕጊ ስለ ዝኾነ፣ that's fine። ግን ምሒልኩም ኣለኹም፣ ሓቀይ? ኣይትሓስቡ። ኦኬ። በቲ ሕጊ መሰረት ሽዑ ብዕሊ ሰብ ኣብ ተኣከበሉ፣ መን እዩ ዝህበካ ኣብዚ ዓዲ? ጃጅ እዩ ዝህበካ። ኤግዛክትሊ። ካናዲያን ጃጅ፣ ኦቶራይዝድ ዝኾነ ካናዲያን ጃጅ ይህበካ። ኣነ ናይ ስዊድን ሲቲዝንሺፕ ክቕበል ከለኹ ካብ ኢድ እቲ ንጉስ እየ ተቐቢለ። I don't know፣ ቅድሚኡ ኣይነበረን ከምኡ፣ ድሕሪኡ ኮይኑ ድማ ኣይፈልጥን እየ። ኣብቲ እዋንቲ ግን ነዞም ሓደስቲ ስዊድናውያን ብደንቢ ኣብቲ ሲቲ ሆል፣ ኣብቲ ናይ ቤተ መንግስቲ ስታይ ኣሎ ፍሉይ ዝኾነ ሮዳ ሁሰት ዝበሃል፣ the Red House ዝበሃል፣ ኣብኡ ተኣኪብና ካብ ኢድ እቲ ንጉስ ተቐቢለ ማለት እዩ። So I'm a very proud Swede። ናብ ሽወደን ክኸይድ ከለኹ ብትብዓት እየ ዝኸይድ። Why? I know I have a Swedish identity። ብሕጓ ኣይኮንኩን ተቐቢለዮ ነቲ ናተይ ኣይደንቲቲ። You see, in the same manner፣ ኣብቲ መንፈሳዊ ዓለም፣ ኣብቲ መንፈሳዊ ዓለም መንነትኩም፣ እቲ ክራይስት፣ ናይ ክርስቶስ ኣይደንቲቲ ንዓኻትኩም ተዋሂቡኩም ዘሎ፣ ንዓይ ተዋሂቡኒ ዘሎ ብዕሊ እዩ። እግዚኣብሔር ንወዱ ንየሱስ ክርስቶስ ካብ ሙታት ከባራብሮ ከተንስኦ ከሎ ንዓኻትኩም እውን ምስኡ ይብል ቃል ኣምላኽ። ኤፌሶን ካልእ ምዕራፍ ኬድኩም ከንብቦ። It's an amazing, powerful revelation። ንወዱ ንየሱስ ክርስቶስ ከተንስኦ ከሎ ድማ ምስኡ ኣተንስኣና። ንወዱ ንየሱስ ክርስቶስ ድማ ኣብ የማኑ ቀምጦ ከሎ፣ ምስኡ፣ ንገሩኒ ኣጆኹም፣ ኣቐመጠና እዩ ዝብል። ማንም ዝተኸበልኩም ኣይኮነን። ካብ ፓስተር ኣይተቐበልኩሞን፣ ካብ ወንጌላዊ ኣይተቐበልኩሞን። ኦኬ፣ ቸርች ኣይሃበትኩምን። ኣሜን። እግዚኣብሔር ኣቦ ዝሃበኩም እዩ። ናይ ወዱ ናይ የሱስ ክርስቶስ መንነት ዓዲልኩም ሂብኩም። Your inner man is the identity of Christ። ልክዕ እቲ ናይ ክርስቶስ መንነት ዘለዎ ውሽጣዊ ሰብ እዩ ዘለኩም። ኣሜን፣ ኣሜን ዶ? እግዚኣብሔር ሽሙ ይባረኽ። ውሽጣዊ ሰብ። በዚ ምኽንያት እዚ ኢና ጋድሊነስ ነለማመዶ፣ እቲ ውሽጣዊ ሰብና። ጋድሊነስ ምስ መንፈስ ኣምላኽ ምርኻብ፣ ብመንፈስ ኣምላኽ ምብርታዕ፣ ሓይሊ ምርካብ። በዚ ምኽንያት እዚ ኢና ነቲ ውሽጣዊ ሰብና ኣምላኻውነት ነለማምዶ። ኣብቲ መንፈሳዊ ዓለም ብዓወት ዝመላለስ ሰብ ውሽጣዊ ሰቡ ዝበርትዐ እዩ። እዚ እንታይ እዩ ዝበሃል? ቦዲ ቢልደርስ፣ ኤክስትሪምሊ ዲሲፕሊንድ ዝኾኑ ሰባት እዮም። ትፈልጡ ኢኹም፣ ሓቀይ? ሓቀይ? ሓደ ደርሆ ዝመስል ዝነበረ ሰብ ዲሲፕሊንድ ኮይኑ ኣብ ጂም ክኸይድ ክመላለስ ይጅምር። ሓቀይ? ብዲሲፕሊን ኣብ ሰሙን ምናልባት ኣርባዕተ ሓሙሽተ፣ ሜቢ ኤቭሪ ደይ ክኸውን ይኽእል እዩ፣ ኤክሰርሳይስ ይገብር፣ ዝበልዖ መግቢ ይመርጽ፣ ንቐላጽሙ ከግጅፎ ዝኽእል። ኦኬ? ሽዑ እንታይ እናኾነ ይኸይድ? እናሓበጠ ይኸይድ። ኦኬ? እቲ ስብሒ እናጠፍአ ናብ ማስል እናተቐየረ ይኸይድ። ኦኬ? ሲክስ ፓክ ይብልዎ፣ ሓቀይ? ሲክስ ፓክ። ከምዚ ናተይ ሓደ ዓቢ ፓክ ኣይኮነን ዘለዎ። ደቀይ ከምኡ ኢሎም ይላገጹለይ እዮም። "You have one big pack" ይብሉኒ። They make fun of me። እዞም ኣብ ኤክሰርሳይዝ ዝገብሩ ሰባት ግን ቀላጽሞም እንዳበርትዐ እናሓየለ ይኸይድ። They become big, strong። እቲ ውሽጣዊ ሰቡ ድማ ከምኡ ኤክሰርሳይዝ፣ ብዲሲፕሊን ኤክሰርሳይዝ ዝገብር ሰብ ከምኡ ውሽጡ እቲ ቀላጽሙ እናበርትዐ እናሓየለ እዩ ዝኸይድ። እግዚኣብሔር ሽሙ ይባረኽ። ኣሜን። ዝገብሮ ነገር ይፈልጥ፣ ድምፂ ኣምላኽ የለሊ። ንምንታይ? ጋድሊነስ ተለማሚዱ ኣሎ። ኤክሰርሳይስ ይገብር እዩ ዘሎ። ኣብ ቅድሚ ኣምላኽ ብዲስፕሊን ምንብርካኽ ይፈልጥ እዩ። ግዜ ምውሳድ ይፈልጥ እዩ። ንድምፂ ኣምላኽ ክሰምዕ ጽሊ፣ ጽሊ፣ ጽሊ ኣቢሉ፣ ጸሎት ወዲእ ኣለኹ፣ መዓስ ሰላማ ኢሉ ስቕ ኢሉ ኣይኮነን ዝወፅእ። ኣብ ቅድሚ እግዚኣብሔር ኣምላኽ ምጽናሕ ይፈልጥ እዩ። ኤክሰርሳይስ ይገብር እዩ። ምስ እግዚኣብሔር ሲ ፌሎሺፕ ይገብር። ኣሜን። ኤክሰርሳይስ ይገብር። እቶም ኤክሰርሳይስ ዝገብሩ ንኣካላቶም ኣብ ጂም ከይዶም 10 ሚኒትስ ኣብኡ ከለዉ ስቕ ኢሎም ኣልዕል፣ ኣልዕል፣ ኣልዕል ኣቢሎም፣ "ናይ ሎሚ ገይረ ኣለኹ" ኢሎም መሰስ ኢሎም ኣይኮኑን ዝወፁ። They take time፣ ይርህፁ፣ ይርህፁ። እንታይ ከም ዝበልዑ ይፈልጡ እዮም። They are extremely disciplined people. ኣብ ዝቕፅል ዘሎ እስቲ ክንከይድ ኢና። ኣብ ኤፌሶን 3:14 ክሳብ 16 ከምዚ ይብል፣ "ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ።" ሃዋርያ ጳውሎስ እዩ ዝብል ዘሎ። ንመን? ንሰብ ኤፌሶን። ብመንፈሱ፣ pay attention፣ ብደንብ ስምዑ ኣብዚ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ጳውሎስ እዩ ዝጽልየሎም ዘሎ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ። ኣብቲ ናይ ውሽጢ ሰብኩም እዩ ዘድምፅ እቲ ኣብቲ በኹሪ ጽሑፍ ንረኣይናዮ። In the inner man፣ ኣብቲ ውሽጣዊ ሰብኩም፣ ኣብቲ ቀንዲ ማእከላይ ዝኾነ ኣብ ውሽጥኩም ዘሎ፣ ናይ ክርስቶስ መንነት ዘለዎ ውሽጥኩም፣ መንፈስኩም ብኡ ክትሕይሉ ኢሉ እዩ ጳውሎስ ዝዛረብ ዘሎ። መታን ብውሽጢ መታን ክትሕይሉ እንታይ ይገብር ኣለኹ? እምብርከኽ ኣለኹ፣ እጽልየልኩም ኣለኹ ኩሉ ግዜ። ኦኬ፣ in other words፣ እቲ ሓደ ፕራክቲስ እንታይ እዩ? ኣምላኻውነት እንታይ እዩ? ተንበርኪካ ምጽላይ፣ ውሽጣዊ ሰብካ ክብርትዕ፣ ክሕይል፣ ክጽሊ። ንዓኻ ጥራይ ድማ ዘይኮነ፣ ከምቲ ዝሃዋርያ እዚ ዝጽልዮ ዘሎ፣ ንኻልኦት ድማ ምሳኻ ዘለዉ ኣሕዋትካ፣ መጋላገልትኻ፣ ብዛዕባ ቤተ ክርስቲያንካ፣ ብዛዕባ እቲ ጎይታ ዝሃበካ፣ ኣብ ዙርያኻ ዘለዉ ሰባት፣ ብዛዕባ ቤተሰብካ፣ ብዛዕባ ደቅኻ። ምናልባት መብዛሕትኹም ሲንግላት ክትኮኑ ትኽእሉ ኢኹም። ብዛዕባ ደቅኹም፣ ብዛዕባ ስድራኹም። You know፣ ካብ ብሕጂ ገና ፊዚካሊ ከይተገልጹ ከለዉ ንደቅኹም ምጽላይ ከም ዝከኣል ትፈልጡ ኢኹም፣ ሓቀይ? ያ። ነቲ ምድራዊ ሰብ፣ ነዚ ኣእምሮ እዚ ዕሽነት ክመስል ይኽእል እዩ። ግን ብዛዕባ ሓዳረይ ኢለ ኣነ ገና ሓዳር ከይገበርኩ እጽሊ ነይረ። ብዛዕባ ሓዳረይ፣ ብዛዕባ ሰበይተይ፣ ብዛዕባ ደቀይ ኢለ እጽሊ ነይረ እየ። ሕጂ ከምኡ ከም ዝከኣል እየ ዝነግረኩም ዘለኹ። ኦኬ? ክንጽሊ እቲ ብዛዕባ እቲ ውሽጣዊ ሰብ፣ ምኽንያቱ ንሓደ ሰብ እቲ ናይ ክርስትና መንነቱ፣ እቲ ናቱ ኣይደንቲቲ ውሽጣዊ ሰቡ እዩ። እግዚኣብሔር ኣምላኽ ሽሙ ይባረኽ። ኣሜን። እግዚኣብሔር ኣምላኽ ተመስገነ ይኹን። እዚ ዓቢ፣ እንታይ ሽሙ ርኢኹም ትፈልጡ ዲኹም? እዚ ኣይስበርግ፣ ኣይስበርግ ብስእሊ ወይ ገለ ርእየ ይፈልጥ እየ ብዓይነይ። ኣይስበርግ እንዲኹም ኣለኹም? ናብ ኔክስት ፔጅ ክንከይድ ኢና። እዚ ትሪእዎ ዘለኹም ምናልባት ብግልፂ ይረኣየኩም እንተልዩ፣ እቲ ቀንዲ እቲ ኣይስበርግ ዝረአ ዘሎ ኣብ ላዕሊ እዩ ዘሎ፣ ካብቲ ሰርፌስ፣ ካብቲ ማይ ንላዕሊ ዘሎ እዩ። ቀንዲ እቲ ዝዓበየ መንነት ናይዚ ኣይስበርግ ግን እቲ ኣብ ትሕቲኡ ኣብ ትሕቲ ማይ ዘሎ እዩ። It's so massive. እቲ ብላዕሊ ዝረአ ነገር ዋላ ዓቢ ክነሱ፣ ምስቲ ኣብ ላዕሊ ዘሎ ተናጒፀን መራኸብ ይጥሕላ እየን። ዓቢ ጎቦ ማለት እዩ። እዚ ዓቢ ጎቦ ትሪእዎ ዘለኹም ናይ በረድ ጎቦ ኣዝዩ፣ ኣዝዩ ዓቢ እዩ። ኣብ ባሕርስ ሰፈፍ ኢሉ እዩ ዘሎ። እቲ ብላዕሊ ዘሎስ ክንድዛ ርእሰይ ትኸውን እያ። እቲ ካልእ ኣካል ሙሉእ ኣብ ትሕቲ ማይ እዩ ዘሎ። So massive. ውሽጣዊ ሰብና፣ ውሽጣዊ መንነትና ከምኡ እዩ ክኸውን ዝግብኦ። ኣብቲ መንፈሳዊ ዓለም ከምኡ ዓይነት ብርትዕ ሓይሊ ክህልወና፣ ስትሬንግዝ ክህልወና፣ ውሽጣዊ ሰብና ክብርትዕ፣ ውሽጣዊ መንነትና ክብርትዕ፣ ሓይሊ ክረክብ ክንጽሊ፣ እግዚኣብሔር ውሽጣዊ ሰበይ ክብርትዕ፣ በቲ ውሽጣዊ ሰበይ ክብርትዕ እግዚኣብሔር ሽሙ ይባረኽ። ሓይሊ ናይ ሲምሶም ትዝክሩ ኢኹም ሓቀይ? ከነንብቦ ኢና። ኔክስት ፔጅ ክንከይድ ኢና። መሳፍንቲ 16፣ 15 ክሳብ 19 ከምዚ ይብል። ንሳ you know who፣ ሓቀይ? መን እያ? ደሊላ። ንሳ ኸኣ ልብኻ ዘይምሳይ ክነሱ ደኣ ከመይ ጌርካ ኢኻ እፈትወኪ እየ ትብለኒ ዘለኻ? ሰለስተ ሳዕ ኣላጊጽካለይ። እዚ ዓብዪ ሓይልኻ ብምንታይ ምዃኑ እውን ኣይነገርካንን በለቶ። ኮነ ኸኣ ኩሉ መዓልቲ ብዘረባኣ ላሕ ምስ ኣበለቶ፣ ምስ ኣሳቐየቶን ነፍሱ ክሳዕ ሞት ተጨነቐት። ኩሉ ልቡ ኸኣ ገለጸላ። ኣነ ካብ ከርሲ ኣደይ ጀሚረ ናዝራዊ ኣምላኽ እየ እሞ ሓይለይ ካባይ፣ ኦኬ፣ ናብ ልዕሊ ርእሰይ መላጸ ኣይሓለፈን። ስለዚ እንተ ተላጼኹ ሓይለይ ካባይ ይኸይድ፣ እደክም ድማ። ከም ኩሉ ሰብ ከኣ፣ ከም ኩሉ፣ ይቕሬታ፣ ከም ኩሉ ሰብ ከኣ እኸውን በላ። ደሊላ ድማ ኩሉ ልቡ ከም ዝገለጸላ ምስ ረኣየት፣ ነቶም ሹማምቲ ፍልስጤማውያን ልኢኻ ጸውዓቶም። ኩሉ ልቡ ገሊጹለይ እሞ ሕጂ ደይቡ በለቶም። ሽዑ እቶም ሹማምቲ ፍልስጤማውያን እቲ ገንዘብ ኣብ ኢዶም ሒዞም ናብኡ ደየቡ። ንሳ ኸኣ ኣብ ኣኽራን ኣብ ኣብራኻ ኣደቀሰቶ። ሓደ ሰብኣይ ጸዊዓ ድማ ነቲ ሸውዓተ ሽርበ ርእሱ ኣላጸየቶ። ክትመልኮ ኸኣ ጀመረት፣ ሓይሉ እውን ካብኡ ከደ። That's one of the saddest story in the Bible. You see, ሲምሶን ሓያል እዩ ነይሩ። እቲ ሓይሉ ታሪኽ ኩላኻትኩም ትፈልጥዎ ኢኹም። ሓቀይ? ታሪኽ ኩላትና ንፈልጦ ኢና። እንታይ ዓይነት ነገራት ይገብር ከም ዝነበረ፣ ብምንጋጋ ኣድጊ ክንደይ ፍልስጤማውያን ከም ዝቐተለ፣ ኣሽሓት ከም ዝቐተለ፣ ኣንበሳ ከም እንታይ ዝበሃል፣ ከም ዕየት በታቲኹ ዝቆራረጽ ሓይሊ እዩ ኣብ ኢዱ ነይሩ፣ ኣብ ነብሱ ዝነበረ። ስለዚ ነዚ ጅግና እዚ ከውድቕሉ ዝኽእልሉ ሓደ ሚስጥር ከም ዘሎ ተረዲእዎም ኣሎ ፍልስጤማውያን። ስለዚ ደሊላ ድማ ኣብ ህይወቱ ሓንሳብ ስለ ዝኣተወት፣ እቲ ንሳ ኣትያ ነቲ ሲክሬት፣ ነቲ ውሽጣዊ ሓይሉ ከመይ ገይሩ ካብ ውሽጡ ከውፅእ ከም ዘለዎ እቲ ሚስጥር ረኺባቶ። እዚ ሳምሶን ከም ማንም ሰብ እዩ። ብምንታይ ብርትዑ? ብውሽጣዊ ሰቡ እዩ። ንምንታይ? ናዝራዊ ኣምላኽ ስለ ዝኾነ። ኦኬ፣ ናዝራዊ ኣምላኽ ስለ ዝኾነ ከም ማንም ሰብ እዩ። ንዑ ፍሉይ ዝገብሮ ግን እንታይ እዩ? እቲ ናዝራዊ ኣይደንቲቲ ናቱ እዩ። እቲ ናትና ውሽጣዊ ሰብና፣ ውሽጣዊ ኣይደንቲቲና ብማንም ሰብ እቲ ሚስጥር ክብላዕ የብሉን፣ ክውሰድ የብሉን። You have to keep it. You have to guard it. ልብኻ ሓሉ ይብል ቃል ኣምላኽ፣ ሓቀይ? ምክንያቱ ናይ ህይወት መውፅኢ ንሱ ስለ ዝኾነ፣ ልብኻ ሓሉ፣ እቲ ውሽጣዊ መንነትካ ሓሉ። Guard your spirit man. እቲ ውሽጣዊ ሰብካ ሓልዎ፣ ሓልዎ። ማንም ሰብ ከይኣትዎ፣ ከይቀርቦ ሓልዎ። እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። ሃዋርያ ጳውሎስ ንሰብ ኤፌሶን ክጽሕፈሎም ከሎ፣ ብኩሉ ጸሎትን ልማኖን፣ ፍቕዲ 18 ዘሎ፣ ብኩሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም። እቲ ብመንፈስ ዝብሎ ዘሎ እቲ ውሽጣዊ ሰብ ኢንጌጅ ክገብር ከሎ ማለት እዩ። ኣሜን። ሪሊጅየስ ኣክሽን ጥራይ ኣይኮነን። ብስጋ ክንብርከኽ እኮ ክኽእል እየ። ኣጋጢሙካ ይፈልጥን እዩ። ስጋ ድኹም ስለ ዝኾነ ብርክኽ ምስ በልኩም ቡቢልኩም ክትሕርንኹ ትኽእሉ። That's the flesh. ድኽም ኢሉካ ከሎ ግን እንታይ ትኸውን? ቤተ ክርስቲያን ደኺምካ ከለኻ ትመጽእ እሞ፣ ደኺመ እየ ዘለኹ ግን ካብ ቸርች ኣይተርፍን ኢልካ ትመጽእ። ምስ መጻእኻ ግን ትብርትዕ፣ መንፈስካ ይባራበር። ንምንታይ? እቲ ኣትሞስፌር ኣብ ዘሎ ኢንቫይሮንመንት፣ እቲ መንፈሳዊ ኣትሞስፌር የባረብረካ። እቲ ውሽጣዊ ሰብካ ሬኮግናይዝ ስለ ዝገብሮ ውሽጥኻ ይሕይል። ስለዚ ነቲ ኣብ ኣካላትካ ዘሎ ድኻም ይዕብልሎ እሞ ሓይሊ ትረክብ፣ ተምልኽ፣ ትጽሊ፣ ምስ ኣሕዋት ሕብረት ትገብር፣ ተገልግል። ብዙሕ ግዜ ከምኡ ኣጋጢሙኒ ኣሎ። ወይ ኣብ ስራሕ ውዒለ ናብ ቤተ ክርስቲያን ምኻድ እናት ከምዚ ብስጋ ይህከኒ፣ ስጋይ ኖ ኪድ ደቅስ ይብለኒ። መንፈሰይ ግን ኖ ኪድ ኣገልግል፣ ኪድ ኣምልኮ፣ ኪድ ጸሊ ይብለኒ። ኦኬ፣ እቲ ውሽጣዊ ሰብ ክብርትዕ እንተ ደኣ ዕድል ሂብናዮ፣ ናይ ምርጫ ጉዳይ ስለ ዝኾነ ክንመርጽ ከለና ንመንፈሳዊ ሰብና ዕድል ክንቦ ከለና ግን እንታይ ይኸውን? ዋላ ስጋና ከይተረፈስ ሓይሊ ይረክብ። እግዚኣብሔር ሽሙ ይባረክ። ፕሬዝ ጋድ። ኣሜን ዶ? እግዚኣብሔር ኣምላኽ ሽሙ ይባረክ። ስለዚ ሃዋርያ ጳውሎስ ኣብዚ ክዛረብ ከሎ እንታይ ይብል ኣሎ? ኩሉ ሳዕ ብመንፈስ እናጸሊኹም እሞ ምስናይ እዚ እውን ብኩሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቁሕ ተኣሰርኩሉ ልኡኽ እየ እሞ ከም ዝግባኣኒ ኮይነ ንምዝራብ ብኡ ክተብዕ ጸልዩለይ። ግናኸ ንስኻትኩም ሃለዋተይ ከመይ ከም ዘለኹ ምእንቲ ክትፈልጡ ተጊቆስ እቲ ፍቁር ሓወይን ብጎይታ እውን እሙን ኣገልጋልን ኩሉ ክነግረኩም እዩ እናበለ ይቕጽል። ብዛዕባ ውሽጣዊ ሰብ እዩ ዝዛረብ ዘሎ። ብስጋ ዝግበር ነገር ኣይኮነን። ናይ ሃዋርያ ጳውሎስ ኣገልግሎት ብስጋ ዝግበር ኣክቲቪቲ ኣይኮነን። He was not just a theologian going around to preach and teach people. ካብኡ ንላዕሊ ብዛዕባ እቲ ውሽጣዊ ሰብ ይዛረብ ነይሩ። እቲ ውሽጣዊ መንነት ይዛረብ ነይሩ። እቲ ብክርስቶስ ኢየሱስ ዝተረኽበ መንነት ብዛዕባኡ ይዛረብ ነይሩ። እግዚኣብሔር ሽሙ ይባረኽ። ኣሜን። እሲ ሓንሳብ ናይቲ ውሽጣዊ ሰብ ነገር ምስ ተገልጸ፣ ናይ ልብኻ ኣዒንቲ ምስ በርሀ፣ ነገራት ብምግላጽ ኢኻ ትፈልጦ። እግዚኣብሔር ይመስገን። ኣሜን። እግዚኣብሔር ሽሙ ይባረኽ። እቲ ሬቨሌሽን ወይ ከዓ ምግላጽ ዝብል ቃል ብቋንቋ ዕብራይስጥ ጋላህ ዝብል ቃል እዩ። እንታይ ናይ ትግርኛ ቃል የዘክረኩም? ኤግዛክትሊ። ተሸፊኑ ዝነበረ መጋረጃ፣ ብመጋረጃ ተዓቢጡ ተሸፊኑ ዝነበረ ዘይትሪኦ ዝነበርካ ምግላህ፣ ጋላህ። እቲ ተሸፊኑ ዝነበረ። ብዙሕ ግዜ ኣብ ቤተ ክርስቲያን ኣብቲ መንፈሳዊ ኣገልግሎት ጸገማት ዘጋጥም ሰባት እቲ መንፈሳዊ ኣይደንቲቲኦም ሸለል ክብልዎ ክጅምሩ ከለዉ፣ በዚ ክመላለሱ ክጅምሩ ከለዉ እዩ። በዚ ፍለሽ፣ በዚ ስጋ እዚ፣ በዚ ኣእምሮ እዚ ካልኩሌት ክገብሩ ክጅምሩ ከለዉ፣ እቲ ውሽጣዊ ሰብ ክደክም ከሎ፣ ዕባራ ክኸውን ከሎ፣ ምቁርቃስ ይጅምሩ ሰባት። ብስጋ፣ ምስ ስጋን ደምን ክበኣሱ ይጅምሩ። ዋይ? ምክንያቱ እቲ ውሽጣዊ ሰብ ሕጂ ክድቅስ ጀሚሩ ኣሎ፣ ትኽስ ክብል ጀሚሩ ኣሎ፣ ትኽስ ክብል ጀሚሩ ኣሎ። ስለዚ ነገራት በዚ ኣእምሮኦም እዮም ኢንተርፕሬት ዝገብርዎ። ኣብቲ ውሽጣዊ ሰቦም ዝበርትዑ ሰባት ኣብኡ ብመንፈስ ብሓንሳብ ዋሕዚ ይፈጥረልካ እዩ። እግዚኣብሔር ይመስገን። ኣሜን። ሓደ ዓይነት ዋሕዚ ይፈጥረልካ እዩ። ዝደኸመ እንተልዩ ንዕኡ ተበርትዖ፣ ሓይሊ ትህቦ፣ ኣጆኻ ትብሎ። ብጣዕሚ ዝፈትዎ ቃል ኣሎ ኣብ ኢሳያስ 41 ፍቕዲ 6። እቲ ሓደ ድማ ይብል ንሓዉ ኣጆኻ በሎ ይብል። ከበርትዖ ከሎ ነቲ ዝደኸመ፣ ውሽጣዊ ሰብካ ክብርትዕ ከሎ ንዝደኸሙ ጃጅ ኣይትገብሮም ኢኻ፣ ተበርትዖም። ናብቲ ስኻ ዘለኻዮ ፕላትፎርም፣ ናብቲ ስኻ ዘለኻዮ ጸብለልታ ክመጹ ኢኻ ትድግፎም፣ ትጽልየሎም። ጳውሎስ ከምኡ እዩ ዝገብር ነይሩ። ከም ሰብ ቆሮንጦስ ሞኽተኛታት ኣይነበረን። ጳውሎስ ግን እንታይ ይገብር ነይሩ? ይጽልየሎም ነይሩ። He was challenging them. ይጽልየሎም ነይሩ። ብዙሕ ስጋዊ ነገር ኣብ ማእከሎም ይኸውን ነይሩ። ብዙሕ እዚ ዘይበሃል ነገራት ግን እንታይ ይገብር ነይሩ? ይጽልየሎም ነይሩ። ቻለንጅ ይገብሮም ነይሩ። ይምዕዶም ነይሩ። ይመኽሮም ነይሩ። ሰብ ገላትያ ካብቲ መንፈሳውነት ክወድቁ ከለዉ፣ ኣብቲ ናይ ስጋ፣ ኣብቲ ናይ ሕጊ ነገር ክምለሱ ከለዉ እንታይ ኢሎም? ኣቱም ዓያሱ ሰብ ገላትያ፣ የሱስ ክርስቶስ ዶ ኣብ ቅድሚ ኣዒንትኹም ከም እተሰቕለ ኮይኑ ተሳኢሉ ኣይነበረን? ነዚ ንኸይትርእዩ ሕጂ ዝዓዘመኩም መን እዩ? ይብሎም። ምዕዛም ትፈልጡ ኢኹም ሓቀይ? ዊችክራፍት ማለት እዩ። መን እዩ ጥንቆላ ዝገበረልኩም? መን እዩ ብጥንቆላ ነቲ ኣብ ቅድሚኹም ተሳኢሉ ዝነበረ ብመንፈስ ትጥምትዎ ዝነበርኩም ንዕኡ ዝወሰደልኩም መን እዩ? ነቲ ብመንፈሳዊ ምግላጽ፣ ምግላህ ዝረኣኹሞ ክርስቶስ ንኸይትርእይዎ ዝገበረኩም፣ ዘጸልመተልኩም መን እዩ? ኢሉ ቻለንጅ ይገብሮም። እሲ ናብ ስጋ ተመሊሶም፣ እቲ ውሽጣዊ ሰቦም ገዲፎሞ። ዕባራ ክኸውን ጀሚሩ፣ ወዲቖም ካብቲ መንፈስ። ስለዚ ሃዋርያ ጳውሎስ እንታይ ይብሎም ኣሎ? መን እዩ ዓዚሙኩም? ኣሕዋተይ፣ ማንም ሰብ ከይዕዝመኩም ተጠንቀቑ። ማንም ሰብ ከይዕዝመኩም፣ ኩነታት ከይዕዝመኩም፣ ስጋውያን ሰባት ከይዕዝሙኹም። ሃዋርያ ጳውሎስ እንታይ ኢሉ? እቶም ኣብ ማእከልኩም ዘዕገርግሩኹም እንታይ ኢሉ? ይቆረጹ። ብዛዕባ ስጋዊ ግዝረት ይዛረብ ዘሎ። ተደልዮም እቶም ዘዕገርግሩኹም ይቆረጹ። ግዝረት ጥራይ ዘይኮነስ ይቆረጹ። ብቁጥዓ እዩ ይዛረብ ዘሎ። ምክንያቱ ካብቲ መንፈሳዊ ኣይደንቲቲ፣ ካብቲ ውሽጣዊ፣ ናይቲ ውሽጣዊ ሰብ ጉዳይ ወዲቖም ኣብ ሕጊ እዮም ወዲቖም ዘለዉ። ኣብቲ ናይ ስጋዊ ነገር እዮም ዲል ዝገብሩ ዘለዉ። ካብ ላዕሊ ጸብለልታስ ናብ ታሕቲ ዘውረደኩም መን እዩ? መን እዩ ዓዚሙኩም ዘሎ? መን እዩ ንታሕቲ ዘውረደኩም? እንደገና ናብ ላዕሊ ክመልሶም እዩ ዝዛረቦም ዘሎ። ጭካነ ናይ ጳውሎስ ክነግረኩም፣ መጀመርታ ክጅምር ከሎ ኣብቲ ቀዳማይ ምዕራፍ፣ ካብቲ ንሕና ዝሰበኽናልኩም ወንጌል ወጻኢ ማንም እንተሰበኸልኩም፣ ዋላ መልኣኽ መጺኡ እኳ እንተሰበኸልኩም፣ ንሕና እኳ እንደገና መጺና ካልእ ነገር እንተነገርናኩም ከይትቐበልዎ። ክሳዕ ክንዱ ጨካን ነገር እዩ ተዛሪቡ። እግዚኣብሔር ሽሙ ይባረኽ። ውሽጣዊ ሰብና፣ ውሽጣዊ ኣይደንቲቲና ኣገዳሲ እዩ ኣሕዋተይ። ከምኡ ክኸውን ከሎ እዩ ብመንፈስ ጸብለልታ ዝህልወና። እግዚኣብሔር ሽሙ ይባረኽ። ነገራት ብስጋ ንርእን ኢና። ካብቲ ሪሊጅየስ ኣክቲቪቲ ንወፅእ እሞኒ ኣብቲ መንፈሳዊ ጸብለልታ ንኣቱ። We function in the spirit. ብመንፈስ ፋንክሽን ንገብር። ብመንፈስ፣ ብመንፈስ። ዝቕጽል ዘሎ ክንከይድ ኢና። ዋችማን ኒ ዝተዛረቦ ሓንቲ ዘረባ ከንብበልኩም እየ። መንፈስ ቅዱስ ውሽጣዊ ሰብ፣ እቲ ውሽጣዊ ሰብ ብመንፈስ ቅዱስ ኣቢሉ ብሓይሊ ምእንቲ ክብርትዕ ደቂ ኣምላኽ ሓላፍነቶም ክፍጽሙ ኣለዎም። ብፍላይ ንጎይታ ህይወቶም ክውፍዩን ንኹሉ እቲ ዘጠራጥር መዳያት ህይወቶም ክሓድጉ፣ ፍቓድ ኣምላኽ ምሉእ ብምሉእ ክእዘዙ ፍቓደኛታት ክኾኑ፣ ከምኡ እውን ንመንፈስ ቅዱስ ብሓይሉ ከዕለቕልቕ ምዃኑ ብጸሎት ክኣምኑ ኣለዎም። ኣብቲ መንፈሳዊ መዳይ ማለት እዩ። ክንብርትዕ ዝግብኣና። እግዚኣብሔር ሽሙ ይባረኽ። ናብቲ ናይ መወዳእታ ክንከይድ ኢና። መሪሕ ህይወት ብርትዐ ውሽጣዊ ሰብ ፈጺሙ፣ እዚ ቤዚክ ዝኾነ ነገር እዩ። መጀመርታ ጎይታ ክትቅበሉ ከለኹም ዝተነግረኩም ነገር እዩ። ኣብዚ ተጻሒፉ ዘሎ ኣርባዕተ ፕሪንስፕልስ ትሪእዎ ኣለኹም። This is the most basic thing. እዚ ንዓኻትኩም ክነግረኩም ብመሰረቱ ኣይግባኣንን እዩ፣ ምክንያቱ ትፈልጥዎ ኢኹም። ግን ክነግረኩም ድማ ኣለኒ። And I'll tell you why. ክንደይ ሰባት ትፈልጡ ንታይገር ውድስ? ክንደይ ትፈልጥዎ? ክንደይ ሰባት ትፈልጥዎ? እቲ ህቡብ ናይ ጎልፍ ተጻዋታይ ክንደይ ሰባት ትፈልጥዎ? Okay, a number of you. ፍሉጥ ናይ ጎልፍ ተጻዋታይ እዩ። ኣብቲ ናቱ ዕድመ፣ ንኡስ ዕድመ እሞ ድማ ጸሊም፣ ኣብቲ እሱ ዝበጽሓሉ ጸብለልታ ዝበጽሐ ማንም ጎልፍ ተጻዋታይ ኣይነበረን ኣብቲ ናቱ ግዜ። He's still active፣ ይጻወት እዩ። ኣብቲ ኣዝዩ ጸብለልታ በጺሕሉ ዝነበረሉ ግዜ፣ እቲ ፕረስቲጅስ ዝኾነ ውድድር ተወዳዲሩ ምስ ሰዓረ፣ ጋዜጠኛታት ተኣኪቦም ይሓትዎ ነይሮም። ሓደ ዘገርም ሕቶ ተሓቲቱ። ሓደ ጋዜጠኛ እንታይ ሓቲትዎ? "What is the secret of your success?" ኢሉ ሓቲትዎ። "What's the secret of your success?" ኢልዎ። እስከ ኣክንድኡ ኮይንኩም መልሲ ኣዳሉ ኣብ ውሽጥኹም። ገለ ውሑዳት ሰከንድታት ዕድል ክበኩም። እንታይ ይመስለኩም እቲ ናቱ ሳክሰስ? ኣጆኺ። ዲሲፕሊን። የስ፣ ዲሲፕሊን። ትኽክል። እንታይ ከም ዝበለ ግን ክነግረኩም እየ። This is what he said. "I repeat the basics of golf every day." "I repeat the basics of golf every day." ሓደ ግዜ ሲ ሙሉእ ቸርች እንታይ ወሲድና፣ ነቲ ናይ ድሕነት ትምህርትስ እስከ ኩላትና ብሓንሳብ ነጽንዓዮ፣ ንርኣዮ፣ ሪፍሬሽ ክንከውን፣ ውሽጥና ስታይ ክኸውን ኢልና ወሲድና። ኣብቲ ናይ ባይብል ስተዲ ስታያት ዘሎ ንኩሉ ሰብ ኣብ ከምኡ ነእትዎ ነርና። ዳሕራይ ሓደ ሓው መጺኡ፣ ኣነ እዚ ተማሂረ እየ፣ ቀደም ናይ ድሕነት ትምህርቲ እኮ ተማሂረ እየ። ሕጂ እዚ ንዓይ ኣየድልየንን፣ this is basic ንዓይ ኢለኒ። ኖ። እዚ ታይገር ውድስ ናቱ ሳክሰስ ሚስጥር እንታይ ነይሩ? The basics of golf። እቲ ኣቦይ ቆልዓ ከለኹ ኢደይ ሒዙ ከምዚ ዝምህረኒ ዝነበረ ንዕኡስ every single day እንታይ ይገብር? ደግሞ ኢሉ፣ I repeat the basics of golf every day። እንታይ እዩ ቃሉ? ኣነ ናብ ጎይታ ምስ መጻኹ መጀመርታ ዝተነግረኒ ኣብ ቃል ኣምላኽ ክትጸንዕ ኣለካ፣ ክትንብብ ኣለካ፣ ክትጽሊ ኣለካ፣ ኩሉ ግዜ ብጸሎት ክትብርታዕ ኣለካ። ናብ ቤተ ክርስቲያን፣ ካብ ቤተ ክርስቲያን ከይተርፍ፣ ካብ ሕብረት ቅዱሳን ከይተርፍ፣ ንጎይታ ድማ ኣገልግሎ። በቲ ዘለካ ዝተዋሃበካ ሓይሊ፣ በቲ ዝተዋሃበካ ዝበጻሕካዮ ደረጃ ንኣምላኽ ኣገልግሎ። እዚአን ነገራት፣ these are the basics ኣብ መንፈሳዊ ህይወትና። እቲ ቃል ኣምላኽ ንሱ እዩ ነቲ ውሽጣዊ ሰብና ሓይሊ ዝህቦ፣ ዘበርትዖ ሓይሊ ዝህቦ፣ ቀላጽም ከም ዘውፅእ ዝገብሮ። ጸሎት ምስ እግዚኣብሔር ሕብረት ስለ ንገብር እቲ ሓይሊ ኣምላኽ ናብ ውሽጥና ፍሎው ክገብር ይገብር። ኣሜን። እግዚኣብሔር ሽሙ ይባረክ። ሕብረት ቅዱሳን ቃሉ ከምኡ ስለ ዝብል ኮይኖኒያ፣ ኮይኖኒያ ማለት ኮኔክሽን ማለት እዩ። ኮኔክሽን ሕብረት ማለት እዩ። ሕብረት ምጽንባር ማለት እዩ። ከም ሰንሰለት ምትሕሓዝ ማለት እዩ። ኮይኖኒያ ኣገዳሲ እዩ። ነቲ መንፈሳዊ ህይወትኩም ንውሽጣዊ ሰብኩም ኣገዳሲ እዩ። ምስቶም ምሳኹም ጥቓኹም ዘለዉ ኣሕዋት ክትተኣሳሰሩ ብሓንሳብ ክትኮኑ እግዚኣብሔር ሽሙ ይባረክ። ኣሜን። ሰንሰለት ነናት ዝኾነ ቀለቤት እየን ሓቀ ብዙሓት ግን ብሓንሳብ ውሽጢ ንውሽጢ ተተሓሓዛ እየን። It is ነፍሲ ወከፈን ኢንዲቪጁዋል ቀለበት እየን። At the same time ድማ ተተሓሒዘን እየን። ክትፈላልይዎን ኣይትኽእሉን ኢኹም። At the same time ድማ ኣብኡ ከለዋ ድማ ክትፈላልይዎን ድማ ትኽእሉ ኢኹም። But you can't take them away from each other unless you break it. ኮይኖንያ ማለት እሱ እዩ። ኣገልግሎት ድማ በቲ እግዚኣብሔር ዝሃበና ጸጋ ኩሉ ግዜ ኢድና ክረስሕ ክኽእል ኣለዎ። ኩሉ ግዜ ኢድና ክረስሕ ክኽእል ኣለዎ። ሚኒንግ ኣብ ኣገልግሎት ክንዋሳእ ክንክእል ኣለና። በቲ እግዚኣብሔር ዝሃበና ጸጋ ክንሕይል፣ ክንብርትዕ፣ ክንሕይል ሓያላት ምእንታን ክንከውን እግዚኣብሔር ይመስገን። ኣሜን ዶ? ንጸሊ ሓቢልና። ሃሌሉያ። እግዚኣብሔር ሽምካ ንዘለኣለም ብሩኽ ይኹን። ሃሌሉያ። Glory to you, Jesus. ሃሌሉያ። የሱስ፣ የሱስ ወዲ ኣምላኽ። ሃሌሉያ። ኣነ እቲ ውሽጣዊ ሰበይ ዳግም እንደገና ሪጀነሬት ገይሩን ዘይገይሩን ርግጸኛ ኣይኮንኩን፣ ርግጸኝነት ኣይስማዓንን ዝብል ሰብ ኣሎ ኣብ ማእከልና። ንጎይታ ክፈልጦ ደሊ ኣለኹ፣ ፐርሰናል ንጎይታ ክፈልጦ ደሊ ኣለኹ፣ እቲ ውሽጣዊ ሰበይ ዳግም ክውለድ ደሊ ኣለኹ ዝብል ሰብ ተልዩ ኢዱ ንምልክት የርእየኒ። ክርስቶስ ከም መድሓኒ ገይረ ክቕበሎ ደሊ ኣለኹ ዝብል ተልዩ ኣብዚ ጉባኤ እዚ ዕድል እበኩም ኣለኹ ኣሕዋተይ። ካብኡ ስለ ዝጅምር that's the basic step ኣብ መንፈሳውነትና። እግዚኣብሔር ሽሙ ይባረክ። ምልክት ኣርእዩኒ፣ ኣነ ንክርስቶስ ናብ ህይወተይ ክዕድሞ ደሊ ኣለኹ ዝብል ሰብ። እግዚኣብሔር ሽሙ ንዘለኣለም ብሩኽ ይኹን። ኣሎ ዶ ገለ ሰብ? ኦኬ፣ ኩላትና ኣመንቲ፣ ኩላትና ብክርስቶስ ዳግም ዝተወለድና ኢና። እግዚኣብሔር ሽሙ ይባረኽ። ካብ ዘለናይ ቦታ ሓፍ ክንብል ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። Thank you, Jesus. ሽምካ ንዘለኣለም ይባረኽ እግዚኣብሔር። ሃሌሉያ። ቅዱስ ኣቦ ሽምካ ንዘለኣለም ይባረኽ። እጽሊ ኣለኹ ጎይታ በዚ ሰዓት እዚ። ሃሌሉያ። ንጸሊ ኣሕዋተይ፣ ኩላትና ንጸሊ፣ ንጸሊ ኩላትና። ሃሌሉያ። መንፈስኩም ምስ መንፈስ ኣምላኽ ይራኸብ። እቲ ውሽጣዊ ሰብኩም ምስ ክርስቶስ ይራኸብ። ሃሌሉያ። እቲ ውሽጣዊ ሰብኩም ኣሕዋተይ፣ ሃሌሉያ። እቲ ውሽጣዊ ሰብኩም ኣሕዋተይ፣ ሃሌሉያ። እቲ ውሽጣዊ ሰብኩም፣ your spirit፣ ምስ መንፈስ እግዚኣብሔር ኣምላኽ ይራኸብ። ሕጂ፣ ሕጂ fellowship with him። ሃሌሉያ፣ ሃሌሉያ። ልብኹም ክፈትሉ ንጎይታ ሞኒ፣ ጎይታ፣ I want to fellowship with you. Draw something from the Lord. ካብ ጎይታ ዝቕዳሕ ነገር ሕጂ ክትቀድሑ። እግዚኣብሔር ኣምላኽ ሽሙ ይባረኽ። የስ፣ ውሽጣዊ ሰብኩም ክብርትዕ፣ ክሕይል፣ ጸብለል ክትብሉ እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። Pay attention to the basics of your Christian life. እቲ the basics of Christianity ኩሉ ግዜ ኣብ ህይወትኩም ዓብ ቦታ ሃብዎ ኣሕዋተይ። ሃሌሉያ። ኣይተለማመድዎ ህይወትኩም። መንፈሳውነት፣ ንኣምላኽ ምምላኽ፣ ኣምልኾ ኣልምድዋ እምበር ነብስኹም ኣይትለማመድዎ። ናይ ቸርች ህይወት ኣይኮንናን ክንለማመድ ተጸዊዕና። ክንለማመድ ዝተጸዋዕና ኣሕዋተይ መንፈሳውነት እዩ። ኣሜን። እግዚኣብሔር ሽሙ ይባረኽ። መንፈሳውነት ክንለማመድ እግዚኣብሔር ጸዊዕና። መንፈሳዊ ነቲ ውሽጣዊ ሰብና ክብርትዕ ክሕይል እግዚኣብሔር ጸዊዕና። እግዚኣብሔር ሽሙ ይባረኽ። የስ፣ ሓይሊ ኣሎ ኣብዚ ቦታ እዚ ኣሕዋተይ፣ ሓይሊ ኣሎ፣ ሓይሊ ኣሎ ኣብዚ ቦታ እዚ፣ ሓይሊ ኣሎ። እግዚኣብሔር ሽሙ ይባረኽ። የስ፣ ሃሌሉያ፣ ሃሌሉያ። ዘበርትዕ ሓይሊ ብሽም የሱስ ክርስቶስ። Yes, the power of God in Jesus' name. ሃሌሉያ። The power of the Holy Ghost in Jesus' name. ናይ መንፈስ ቅዱስ ሓይሊ፣ ናይ መንፈስ ቅዱስ ሓይሊ፣ ናይ መንፈስ ቅዱስ ሓይሊ ሕጂ ኣብ ዘለኹሞ ቦታ እግዚኣብሔር ኣምላኽ ሽሙ ይባረኽ። ኣሕዋተይ ተቐበልዎ፣ ልብኹም ከፊት ተቐበልዎ ብሽም የሱስ ክርስቶስ። Let it rain, let it rain in Jesus' name. Let it rain in Jesus' name. ሃሌሉያ። ይፍሰስ ኣብ ህይወትኩም ብሽም የሱስ ክርስቶስ። ኣብቲ ውሽጣዊ ሰብኩም ዝኣቱ ናይ እግዚኣብሔር ቅብኣት፣ ናይ እግዚኣብሔር ቅብኣት። ሃሌሉያ፣ ብየሱስ ክርስቶስ ስም። የስ፣ ዘይቲ መንፈስ ቅዱስ፣ ዘይቲ መንፈስ ቅዱስ፣ ዘይቲ መንፈስ ቅዱስ። የስ፣ ብሽም የሱስ ክርስቶስ እጽሊ ኣለኹ እግዚኣብሔር። ሃሌሉያ። ሓይልኻ እግዚኣብሔር ኣምላኽ ሕጂ ኣብ ልዕሊ ነፍሲ ወከፍ እግዚኣብሔር ኣምላኽ እዞም መንእሰያት እጽሊ ኣለኹ እግዚኣብሔር። ሓይሊ መንፈስ ቅዱስ፣ የስ፣ ኣብ ውሽጦም ክኣቱ እጽሊ ኣለኹ። ሃሌሉያ። I see generals among you. ሃሌሉያ። ብውሽጥኹም፣ ሃሌሉያ፣ ጀነራላት፣ ብውሽጥኹም ሓያላት ጀጋኑ። ሃሌሉያ፣ ሃሌሉያ። ኣብ ዓበይቲ ኣኽራናት ትድይብሉ ኣእጋር። ሃሌሉያ። ብየሱስ ክርስቶስ ስም እጽሊ ኣለኹ። የስ፣ ይፍሰስ መንፈስ ቅዱስ፣ መንፈስ ኣምላኽ ኣብ ልዕሊኹም ይውረድ፣ ይፍሰስ በዚ ሰዓት እዚ። የስ፣ ሃሌሉያ። Take it in Jesus' name. ሃሌሉያ። ይፍሰስ ብየሱስ ክርስቶስ ስም እጽሊ ኣለኹ። ሃሌሉያ። ይውረድ ኣብ ልዕሊኹም ብየሱስ ክርስቶስ ስም። ሃሌሉያ። Receive it now in Jesus' name. ብየሱስ ክርስቶስ ስም ይፍሰስ ኣብ ልዕሊኹም ብየሱስ ክርስቶስ ሕያውን ቅዱስን ሽም። ብየሱስ ክርስቶስ ስም እጽሊ ኣለኹ እግዚኣብሔር። ሃሌሉያ። ሓይልኻ እግዚኣብሔር፣ ሓይልኻ እግዚኣብሔር፣ ሓይልኻ እግዚኣብሔር፣ ሓይልኻ እግዚኣብሔር። ሃሌሉያ። Receive it now in Jesus' name. ሃሌሉያ። ሓይልኻ መንፈስ ቅዱስ፣ የስ፣ ውሽጣዊ ሰብኩም፣ ሃሌሉያ፣ ክብርትዕ ሓይሊ ክረክብ ብየሱስ ስም እጽሊ ኣለኹ። ሕጂ ብየሱስ ክርስቶስ ስም እጽሊ ኣለኹ። ውሽጣዊ ሰብኩም፣ ሃሌሉያ፣ ራቫማ ክራባጋሶቴ፣ ዝኣሰረኩም ንድሕሪት ዝጎተኩም ኩሉ ይበታተኽ። ብየሱስ ስም ይበታተኽ እጽሊ ኣለኹ። ኣነ በትኮ ኣለኹ ሕጂ ብየሱስ ስም። ኣነ በትኮ ኣለኹ ብየሱስ ስም። ሃሌሉያ። ብየሱስ ክርስቶስ ስምን ስልጣንን ኣነ በትኮ ኣለኹ ብየሱስ ስም፣ ብየሱስ ስም፣ ብየሱስ ስም ይጽሊ ኣለኹ እግዚኣብሔር። ሃሌሉያ። ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ። ሃሌሉያ። ብየሱስ ክርስቶስ ስም እጽሊ ኣለኹ። የስ፣ ሃሌሉያ። Yes, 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 in Jesus' name. Let it come, let it come in Jesus' name. Let it come and take control of your life in Jesus' name, I pray. Hallelujah, hallelujah, hallelujah. እግዚኣብሔር ሽምካ ይባረኽ። ሽምካ ይባረኽ እግዚኣብሔር። ክብሪ ንዓኻ ይኹን እግዚኣብሔር። ሃሌሉያ። ሃሌሉያ። እግዚኣብሔር ሽምካ ይባረኽ። ኣሕዋተይ ይፍሰስ ኣባኻትኩም። ይፍሰስ፣ እግዚኣብሔር ሽሙ ይባረኽ። ኣሜን። የስ፣ እቲ ሓይሊ ዝህብ ናይ እግዚኣብሔር ቅብኣት። ሃሌሉያ። ብየሱስ ክርስቶስ ስም። ሃሌሉያ። ኣብ ማእከልና ሓደ ሰብ ኣሎ። ትፍትን፣ ትድይብ፣ ሽዑ እንደገና ንድሕሪት ከም ዘመለስካ ድማ ይስምዓካ። እንደገና ትፍትን፣ ትድይብ፣ እንደገና ድማ ንድሕሪት ከም ተመለስካ ድማ ይስምዓካ። It keeps repeating itself. It keeps repeating yourself. እንደገና ይድገም፣ ይድገም ኣብ ህይወትካ። ትብርትዕ፣ ተስፋ ድማ ትቆርጽ። እንደገና ጎይታ ሓይሊ ይበካ፣ ትድይብ፣ እንደገና ድማ ዝጎተካ ነገር ይመጽእ። ብሽም የሱስ ክርስቶስ እሰብሮ ኣለኹ ነዚ ሳይክል። I break it in Jesus' name. በኢየሱስ ክርስቶስ ስም ንድሕሪት ዝመልስ ነገር፣ ዝኾነ ይኹን ዓይነት ንድሕሪት ዝመልስ ነገር ብኢየሱስ ክርስቶስ ስም ይሰበር እጽሊ ኣለኹ። ንድሕሪት ዝመልስ ሓይሊ ናይ ጸላኢ፣ ናይ ኣጋንንቲ፣ ናይ ስጋ ኣሰራርሓ ብኢየሱስ ስም ስልጣን ይሰበር እጽሊ ኣለኹ። ይሰበር፣ ስበርዎ ኣሕዋተይ። ሃሌሉያ። ይሰበር ብኢየሱስ ስም እጽሊ ኣለኹ። ይሰበር እጽሊ ኣለኹ። የስ፣ ብሽም ኢየሱስ ክርስቶስ ይሰበር። Break it, break it, break it, break it in Jesus' name. ስበርዎ ኣሕዋተይ። ሃሌሉያ። ናብ በረኽቲ ከይትወፁ፣ ናብ በረኽቲ ንኸይትወፁ ዘሐንኩለኩም ነገራት ኩሉ ርገጽዎ። Yes, break it in Jesus' name. Crush it in Jesus' name. ሃሌሉያ። ስበርዎ ኣሕዋተይ፣ ርገጽዎ፣ ርገጽዎ፣ ርገጽዎ ብኢየሱስ ክርስቶስ ስም። ሃሌሉያ። እቲ ናብ ቅድሚት ከይትኸዱ ዝሕዘኩም፣ ዝጎተኩም ዘበለ ኩሉ በኢየሱስ ክርስቶስ ስም ይሰበር እጸሊ ኣለኹ። እግዚኣብሔር ኣምላኽ ጎይታ ሰራዊት ሽምካ ይባረኽ። ሽምካ ይባረኽ። ሃሌሉያ። ሽምካ ይባረኽ። ሃሌሉያ፣ ሃሌሉያ። ቅብኣት ኣምላኽ ይምጻእ ኣሕዋተይ ኣብ ልዕሊኹም። Yes, in Jesus' name. Yes, let the anointing of God in Jesus' name. ሃሌሉያ። ይፍሰስ፣ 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 ይፍሰስ። Yes, it is flowing. It is flowing. ሃሌሉያ። ይፈስስ ኣሎ። ቅብኣት ናይ መንፈስ ቅዱስ፣ ቅብኣት ናይ መንፈስ ቅዱስ። Yes, the anointing of God in Jesus' name. Yes, in Jesus' name. ሃሌሉያ። In Jesus' name. ሃሌሉያ። በኢየሱስ ክርስቶስ ስም። ሃሌሉያ። በኢየሱስ ክርስቶስ ስም እጸልያለሁ። ሃሌሉያ። In Jesus' name, in Jesus' name, in Jesus' name, yes. In Jesus' name, yes. The power of God in Jesus' name. Hallelujah. በኢየሱስ ክርስቶስ ስም እግዚኣብሔር፣ ሃሌሉያ፣ ቅብኣኻ ውሽጣዊ ሰብ ዘበርተ ሓይሊ ዝህብ እግዚኣብሔር ኣምላኽ ቅብኣት ናይ መንፈስ ቅዱስ ይምጻእ። Yes, in Jesus' name. Here it goes, here it goes, here it goes, here it goes in Jesus' name. Hallelujah. ይፍሰስ ኣብ ልዕሌኹም። Hallelujah. In the name of Jesus, yes, hallelujah. In Jesus' name, hallelujah. Hallelujah. እግዚኣብሔር ሽሙ ይባረኽ። ኪዳነ ንዓ። እግዚኣብሔር ሽሙ ይባረኽ። ሃሌሉያ። ሃሌሉያ። እግዚኣብሔር ሽሙ ይባረኽ። ሃሌሉያ። እታ ሓፍቲ እዚኣ ኢድካ ኣንብረላ እሞ ነጸልየላ። Yes. Yes. The Spirit of God is upon you. መንፈስ ኣምላኽ ኣብ ልዕሌኺ ኣሎ። ኢድካ ኣንብረላ። In the name of Jesus. Let the Spirit of God flow in you in Jesus' name. ናብ በረኽቲ ዘውፅእ ቅብኣት ኣምላኽ ይፈስስ ኣሎ ኣብ ልዕሌኺ ብየሱስ ክርስቶስ ስም። Yes. ብየሱስ ክርስቶስ ስም። ሃሌሉያ። ናፊቕክዮ ጥራይ ኣይክተርፍን እዩ። እግዚኣብሔር ናብ ጸብለልታ ሓፍ ከብለኪ እዩ። ሃሌሉያ። ካብቲ ነቲ ትናፍቕዮ ጸብለልታ እግዚኣብሔር ናብ በረኽቲ ከደይበኪ እዩ። ሃሌሉያ። ቅብኣት እግዚኣብሔር ኣምላኽ ሓፍ ከብለኪ እዩ። ሃሌሉያ። ዝጎትት ተሰቢሩ፣ ዝጎትት ተሰቢሩ ብየሱስ ክርስቶስ ስም ይሰበር። ሃሌሉያ። እግዚኣብሔር ሽምካ ይባረክ። ቅብኣትካ ይፍሰስ፣ ይፍሰስ ኣብ ልዕሊ ሓብተይ ብየሱስ ክርስቶስ ስም። Yes. The power of the anointing of God in Jesus' name. In Jesus' name. In Jesus' name. In Jesus' name. Hallelujah. ሽምካ ይባረክ። ሃሌሉያ። Thank you ክዳነት ሓብተይ። ኢድካ ኣንብረላ። እግዚኣብሔር ኣምላኽ ሽሙ ይባረክ። In the name of Jesus. ቅብኣት መንፈስ ቅዱስ። Yes. Quality. ሃሌሉያ። ኣብ ልዕሌኺ ዘሎ ኳሊቲ እግዚኣብሔር ከንጸባርቆ እዩ። ብመንፈሱ ከንጸባርቆ እዩ። ሃሌሉያ። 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 በኢየሱስ ክርስቶስ ስም። Let it come in Jesus' name. ይፍሰስ ኣብ ልዕሌኺ ብኢየሱስ ክርስቶስ ስም። ይፍሰስ ኣብ ልዕሌኺ። ሃሌሉያ። ይምጻእ ኣብ ልዕሌኺ፣ ገለጽ ኣብ ልዕሌኺ ብኢየሱስ ስም እጽሊ ኣለኹ። ጸብለል ዘብል ናይ እግዚኣብሔር ቅብኣት ኣብ በረኽቲ ኣብ ኣኽራን ዘመላልስ ውሽጣዊ ሰብኪ ዘሐይል። ሃሌሉያ። ብኢየሱስ ክርስቶስ ስም ይፍሰስ፣ ይፍሰስ ናይ መንፈስ ቅዱስ ሓይሊ። ሃሌሉያ። ብኢየሱስ ክርስቶስ ስም። Yes. In Jesus' name. In Jesus' name. ሃሌሉያ። ብኢየሱስ ክርስቶስ ስም እጸሊ ኣለኹ እግዚኣብሔር። ሃሌሉያ። In the name of Jesus. ሽምካ ንዘለኣለም ይባረኽ ኣቦ። ሃሌሉያ። In the name of Jesus. ሃሌሉያ። ሃሌሉያ። In the name of Jesus. In Jesus' name. ሃሌሉያ። ሽምካ ይባረኽ የሱስ፣ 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 የሱስ። ሃሌሉያ። In the name of Jesus. Hallelujah. Yes. The glory of God, the glory of God, the glory of God, the glory of God, the glory of God in Jesus' name. The glory of God. Hallelujah. ክብሪ ኣምላኽ፣ ክብሪ ኣምላኽ ኣብ ልዕሌኺ ብኢየሱስ ክርስቶስ ስም። In the name of Jesus. In the mighty name of Jesus. In the mighty name of Jesus. Hallelujah. ሽም እግዚኣብሔር ኣምላኽ ተመስገነ ይኹን። Yes. Hallelujah. Yes, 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 yes. Hallelujah. Reveme krabagando shidabagando sote. Reveme kradila vabagrabo sitredila vamasate. El mondo roshia brandele besate. በኢየሱስ ክርስቶስ ስም። Hallelujah. Anointing of God, the anointing of God. Anointing of the Holy Spirit in Jesus' name. Hallelujah. In the name of Jesus. In the mighty name of Jesus. Hallelujah. In the name of Jesus. Hallelujah. Thank you, Jesus. Thank you, Jesus. Hallelujah. Hallelujah. ህልውና ኣምላኽ ኣብ ዙርያኺ ኣሎ ሓብተይ። ሃሌሉያ። ህልውና ኣምላኽ ኣብ ዙርያኺ ኣሎ። ህልውና ኣምላኽ ኣብ ዙርያኺ ኣሎ። Yes. It's all around you in Jesus' name. It's all around you in Jesus' name. It's all around you in Jesus' name. ሃሌሉያ። በኢየሱስ ክርስቶስ ስም። ሃሌሉያ። ካባኺ ዝሓለፈ ህይወት እየ ዝርኢ ዘለኹ ሓል። ካባኺ ዝሓለፈ ህይወት እየ ኣብ ዙርያኺ ዝርኢ ዘለኹ። ካባኺ ዝሓለፈ። ሃሌሉያ። ሃሌሉያ። ዝላገብ፣ ዝላገብ በረኸት። ሃሌሉያ። ሃሌሉያ። ብኢየሱስ ክርስቶስ ስም ዝላገብ በረኸት፣ ዝላገብ ህልውና። ሃሌሉያ። ነቶም ዝደኸሙ ዘበርትዕ ሓይሊ ኣብ ዙርያኺ ብኢየሱስ ክርስቶስ ስም። Yes. Power of God in Jesus' name. Hallelujah. In Jesus' name. Hallelujah. ሽምካ ይባረኽ እግዚኣብሔር። ሃሌሉያ። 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 ሃሌሉያ፣ ሃሌሉያ፣ ሃሌሉያ። ዝላባዕ ሓይሊ ናይ መንፈስ ቅዱስ፣ ዝላባዕ ሓይሊ ናይ መንፈስ ቅዱስ፣ ዝላባዕ ሓይሊ ናይ መንፈስ ቅዱስ in Jesus' name. ረፕ ኣክራቦስ ይትረዲ ላቫባጋንዶ ሶቴ በኢየሱስ ክርስቶስ ስም። ሃሌሉያ፣ ሃሌሉያ። ሽምካ ይባረኽ፣ ሽምካ ይባረኽ። Yes, in Jesus' name. ሃሌሉያ። ረሾ ዳባጋንዶ ሶቴ በኢየሱስ ክርስቶስ ስም። ሃሌሉያ። በኢየሱስ ክርስቶስ ስም። ሃሌሉያ፣ ሃሌሉያ። እግዚኣብሔር ሽሙ ይባረኽ። ኣእዳውካ ሓፍ ኣብለለይ። እግዚኣብሔር ሽሙ ይባረኽ። ረዚን መንፈስ፣ ረዚን መንፈስ፣ ረዚን መንፈስ። ሃሌሉያ። ረዚን መንፈስ። ሃሌሉያ። ረቨበግረቤገንዶ ሾዶሮዶ ሴቴ። ረዚን መንፈስ፣ heavy, heavy ዝኾነ እግዚኣብሔር ቅብኣት፣ heavy ዝኾነ እግዚኣብሔር ርዝነት በኢየሱስ ክርስቶስ ስም። Yes, ሃሌሉያ። I sense it in Jesus' name. ሃሌሉያ። ይፍሰስ ኣብ ልዕሌኻ ብኢየሱስ ክርስቶስ ስም ቅብኣት መንፈስ ቅዱስ። ሃሌሉያ። Yes, ሰባት sense ዝገብሮ ናይ እግዚኣብሔር presence in the name of Jesus. ርዝነት፣ ርዝነት፣ I sense ናይ እግዚኣብሔር heavy መንፈስ። እግዚኣብሔር ሽሙ ይባረኽ። Kabod of God, the kabod of God in Jesus' name. Let it come over you in Jesus' name. Let it come over you in Jesus' name. In Jesus' name. ሃሌሉያ። እግዚኣብሔር ሽምካ ንዘለኣለም ይባረኽ። ሃሌሉያ። በኢየሱስ ክርስቶስ ስም እቲ ናትካ ቅብኣት እግዚኣብሔር ይፍሰስ። ጸልያ ኣለኹ። እግዚኣብሔር ይፍሰስ ኣብ ልዕሊ ሓወይ። እግዚኣብሔር ኣምላኽ ይፍሰስ ኣብ ልዕሊኡ። እግዚኣብሔር ኣምላኽ። Yes, in Jesus' name. ሃሌሉያ። ረቨበግረደበገንዶ ሶቶሮዶሮ ለቦሴ በኢየሱስ ክርስቶስ ስም። ሃሌሉያ። ይፍሰስ መንፈስካ፣ ይፍሰስ፣ ይፍሰስ፣ ይፍሰስ እግዚኣብሔር። Yes. In the name of Jesus. In Jesus' name, yes. In the name of Jesus, yes. Jesus' name. In the name of Jesus. Hallelujah. እግዚኣብሔር ሽምካ ይባረኽ። ሃሌሉያ። ኣሕዋተይ፣ ረዚን ዝኾነ መንፈስ ኣብዚ ቦታ እዚ ኣሎ። ናይ እግዚኣብሔር heavy ዝኾነ ህልውና ኣብዚ ቦታ እዚ ኣሎ ኣሕዋተይ። ሃሌሉያ። እግዚኣብሔር ሽሙ ይባረኽ። Yes, yes. እግዚኣብሔር ኣብ ህይወትኩም ዝገብሮ ዘሎ ነገር ኣሎ። Some kind of surgery happening in this place. ውሽጣዊ መጥባሕቲ ነቲ ውሽጣዊ ሰብኩም እግዚኣብሔር ሓይሊ ይህቦ ኣሎ ኣሕዋተይ። ሃሌሉያ። እግዚኣብሔር ኣምላኽ ሽሙ ይባረኽ። Yes, I sense the presence of God around you ኣሕዋተይ። ሃሌሉያ። ህልውና ኣምላኽ ኣብ ህይወትኩም፣ ህልውና ኣምላኽ ኣብ ህይወትኩም። እግዚኣብሔር ሽሙ ይባረኽ። Yes, I sense the presence of God around you. The presence of God, heavy presence in your life in Jesus' name. Heavy presence of God in Jesus' name. Hallelujah. Receive it now in Jesus' name, I pray. Receive it now in Jesus' name. ዘሳግር ናይ እግዚኣብሔር ቅብኣት፣ ዘሳግር ሓይሊ ናይ እግዚኣብሔር ቅብኣት in the name of Jesus. Hallelujah. Hallelujah. The presence of God, the heavy presence of God, the kabod of God will cause you to move forward. Hallelujah. It's not by might nor by power, but by the Spirit of God, by the presence of God in Jesus' name. Receive it. Just stretch your hands as if you're receiving something. Stretch your hands in Jesus' name. Let it come over you in Jesus' name. Let it come over you in Jesus' name. Hallelujah. Let it come over you in the name of Jesus. The Spirit of God will cause you to move forward. Hallelujah. You're not stuck. You're not stuck. You're not in one spot. The Spirit of God is causing you to move forward. ናብ ቅድሚት ዘሳግር፣ ናብ ቅድሚት ዘሳግር። Yes, in Jesus' name. Hallelujah. You move forward. You move forward in Jesus' name by the power of God. In the name of Jesus. እግዚኣብሔር ሽምካ ይባረኽ። ርቨበግረቢሻናማሳቴ ኡራቮሞሴ ፕራባጋንዶ ሸደባሳቴ። እግዚኣብሔር ሽምካ ይባረኽ። ሃሌሉያ፣ ሃሌሉያ። ብኢየሱስ ክርስቶስ ስም እቲ ናይ ቀደም፣ ናይ ገሌኹም ናይ ቀደም ታሪኽ ኣብ ቅድሜኹም ይሃስስ ኣሎ ሕጂ። The Spirit of God is deleting something. እቲ ንገሌኹም ንድሕሪት ዝሕዘኩም፣ ዝጎተኩም፣ ከም ልጓም ገይሩ ዝጥቀመሉ እቲ ናይ ቀደም ታሪኽ ሕጂ it's being deleted in Jesus' name. In Jesus' name. ናይ ቀደም ታሪኽ delete ዝገብር ናይ እግዚኣብሔር ህልውና ኣብዚ ቦታ እዚ ኣሎ ኣሕዋተይ። I see the Spirit of God is deleting your past, your past, your past history in the name of Jesus. Your ungodly experience is being deleted in Jesus' name. ኣሜን። ብየሱስ ክርስቶስ ስም፣ ብየሱስ ክርስቶስ ስም። ባዘር ዝገብረኩም ናይ ቀደም ታሪኽኩም መንፈስ ኣምላኽ ሕጂ ድሊት ይገብሮ ኣሎ። ሃሌሉያ። In the name of Jesus። ንገሌኹም ዝሕዘኩም፣ ንድሕሪት ዝመልሰኩም ሰይጣን ከም መኽሰሲ ፋይል ሒዙ ይመጽእ። It's being deleted in Jesus' name. In Jesus' name. ሃሌሉያ። በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። Det gamla är förgånget. እቲ ናይ ቀደም ድሕሪት ከይዱ እዩ። It's gone. It's forever. It's gone forever. It's gone. It's gone. It's history. In Jesus' name. ሃሌሉያ። ቅብኣት እግዚኣብሔር ኣምላኽ ኣብ ልዕሌኹም ኣሎ። ሃሌሉያ። ዘይቲ ናይ መንፈስ ቅዱስ ኣብ ልዕሌኹም ኣሎ። ረቨመ ፕሮዶሺ ደረበገንዶ ሳቴ። Glory to you, Jesus. Glory to you, Jesus. ጎይታ ሽምካ ንዘለኣለም ይባረኽ። እባርኸካ ኣለኹ፣ ኣመስግነካ ኣለኹ እግዚኣብሔር። ስለ ህልውናኻ ተመስገን እግዚኣብሔር። ስለ ህልውናኻ ተመስገን እግዚኣብሔር። Yes, in the name of Jesus. ኦራቮሞ ሴፕራዳቦሽ ያላባጋንዶ ሲባራዳላላባሳኔ። In the name of Jesus. Hallelujah. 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 Oh, hallelujah. Oh, hallelujah. Glory, glory, glory. Somebody touched me. Glory, glory, glory. Somebody touched me. Glory, glory, glory. Somebody touched me. It must be the hand of the Lord. Glory, glory, glory. Somebody touched me. Glory, glory, glory. Somebody touched me. Glory, glory, glory. Somebody touched me. It must be the hand of the Lord. Glory, glory, glory. Somebody touched me. Glory, glory, glory. Somebody touched me. Glory, glory, glory. Somebody touched me. It must be the hand of the Lord. Glory, glory, glory. Somebody touched me. Glory, glory, glory. Somebody touched me. Glory, glory, glory. Somebody touched me. It must be the hand of the Lord. It must be the hand of the Lord. It must be the hand of the Lord. ኤሮቦሸለበሳንዴ፣ ረበበሳንዴ ሸለበሳቴ፣ ኤረበገንዶ ሸለበሳንዴ። His presence is here. His presence is here. ሃሌሉያ። ህልውና ኣምላኽ ኣብዚ ኣሎ ኣሕዋተይ። ሃሌሉያ። Don't let him just pass by. Do not let him just pass by without touching you. Do not let him go. Do not let him pass by. Be like Jacob. Jacob said, "I won't let you go unless you bless me. I won't let you go unless you bless me." And he was wrestling with God. Jacob was wrestling with God. He said, "I won't let you go unless you bless me." Hallelujah. The presence of God is here. I see many of you falling in love with the Lord in a fresh way. ከም ብሓድሽ ምስ ጎይታ ፍቕሪ ክሕዘኩም ርኢ ኣለኹ። ሓያል ፍቕሪ፣ ኣብ ሓያል ፍቕሪ ትኣትዉ ሪአኩም ኣለኹ ኣሕዋተይ። ኣብ ሓድሽ ፍቕሪ ጎይታ የእትወኩም ኣሎ ምስኡ that you never had before. ተለማሚድኩሞ ዘይትፈልጡ ብኢየሱስ ክርስቶስ ስም። ኣይተሕልፍዎ ንጎይታ፣ ኣይተሕልፍዎ። ከይባረኽካኒ ኣይሓድገካን ይበልዎ። ረቨመሰተረደረለበሳኔ። His presence is here. The presence of God. ህልውና ኣምላኽ ኣብዚ ቦታ እዚ ኣሎ ኣሕዋተይ። ሓድሽ ፍቕሪ፣ ሓድሽ ፍቕሪ፣ ሓድሽ ፍቕሪ ኣሕዋተይ። A new love. You're falling in love with the Lord anew, in a new way. ቅድሚ ሕጂ ጥዒምኩሞ ዘይትፈልጡ ሓድሽ ፍቕሪ ምስ ጎይታ። ረቨበግረደነመነመነመሳተ። What's happening to me? What's happening to me? Hallelujah. What's happening to me? እንታይ እዩ ዝኸውን ዘሎ ውሽጠይ? እንታይ ሓድሽ ነገር ይኸውን ኣሎ? It's the love of Christ. It's the love of Christ. ሃሌሉያ። ናይ ክርስቶስ ፍቕሪ ኣብ ውሽጥኹም ከም ብሓድሽ፣ ከም ብርቱዕ ውሕጅ ይመጽእ ኣሎ ኣብ ህይወትኩም ኣሕዋተይ። ሃሌሉያ። In a new way in Jesus, new wave of the Spirit of God. In the name of Jesus, your presence, Lord Jesus. Revebegrediinamo setrodolorodonomosote. Revebegrediinamanamanamasane. In Jesus' name, in Jesus' name, yes. Revemekrebishanamasate. Shidalabagando shideredereleberedelebosi. Revebegredelevebegendo shiderederelebeminimosane. Hallelujah. Yes, in Jesus' name. Hallelujah, Father God. ኣሕዋተይ፣ ፍሉይ ናይ እግዚኣብሔር ህልውና ኣሎ ኣብዚ ቦታ። ኣሜን። እግዚኣብሔር ሽሙ ይባረኽ። Hallelujah. He's touching you and touch him too. You touch him too. Touch him, touch the Spirit of God, touch the presence of God. ሓዝዎ ንስኻትኩም ድማ ኣሕዋተይ። ሃሌሉያ። Yes, yes, yes. Shidabosadlababagandosate. In the name of Jesus. Ooh, hallelujah. Yes, Jesus. Thank you, Jesus. Thank you, Jesus. Thank you, Jesus. Hallelujah. Hallelujah, ኢየሱስ። ሽምካ ይባረኽ። ልዕል በል እግዚኣብሔር። ነመስግነካ ኣለና እግዚኣብሔር። ሃሌሉያ። መን ኣሎ፣ ኣበይ ኣሎ ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ህድእ ኢልና ንዘምሮ። መን ኣሎ፣ ኣበይ ኣሎ ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ብግርማ ብግርማን ብኽብሪ ንየሱስ ዝመስሎ መን ኣሎ? ሃሌሉያ፣ Thank you, Jesus. Thank you, Jesus. ሃሌሉያ። ሃሌሉያ፣ ኢየሱስ። ሽምካ ይባረኽ ጎይታ። ሽምካ ይባረኽ ኢየሱስ። ተባረኽ ኢየሱስ። ተባረኽ ኢየሱስ። Thank you, Jesus. Thank you, Jesus. Thank you, Holy Spirit. Thank you, Holy Spirit. ሃሌሉያ። ሃሌሉያ፣ ኢየሱስ። Thank you, Jesus. Thank you, Jesus. ሽምካ ይባረኽ ኢየሱስ። ሽምካ ይባረኽ ጎይታ። Thank you, Jesus. Hallelujah. Hallelujah. ክብሪ ንዓኻ ይኹን እግዚኣብሔር። Thank you, Jesus. Thank you, Jesus. ኣሜን ኢየሱስ። ኣሜን ኢየሱስ። Thank you, Jesus. Hallelujah. Thank you, Jesus. Hallelujah. ሓንትሲ ጸኒዐ ክጽበ ኣብ ዘለኹ፣ የማነ ጸጋም ይትረፈኒ፣ ምስትውዓል ሃበኒ። ሓንትሲ ንበሎ ጸኒዐ ክጽበ ኣብ ዘለኽዎ፣ የማነ ጸጋም ይትረፈኒ፣ ምስትውዓል ሃበኒ። ንኣወጅና ሓንትሲ ጸኒዐ ክጽበ ኣብ ዘለኽዎ፣ የማን ጸጋም ይትረፈኒ፣ ምስትውዓል ሃበኒ። ሃሌሉያ። መንፈስ ቅዱስ ምስትውዓል ሃበና። በቲ ናይ ውሽጢ ሰብና ክንብርትዕ እግዚኣብሔር ኣቦ ምስትውዓልና ክፈት። ሃሌሉያ። ሃሌሉያ። ኣብ ቅዱስ ከረነይ ሰይመካየ ንዓኻ፣ ሰይመካ። ኣብ ቅዱስ ከረነይ ሰይመካየ ንዓኻ፣ ሰይመካ። ርድኣኒ ንስኻ ንበይንኻ፣ ርድኣኒ ንስኻ ንበይንኻ፣ ሓግዘኒ ባባናተይ ንበይንኻ፣ ርድኣኒ ንስኻ ንበይንኻ። ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። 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 እስከ ጣቕዒት ሃሌሉያ ነዚ ዓቢ ኣምላኽ። ኣሜን። እዚ እኳ ክውሕዶ። ሃሌሉያ። ክብሪ ይግብኦ። ሃሌሉያ። ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ፣ ዝበልጽ ኣብዚ ኣሎ። ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ። ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ። ቁጻር ዝፈትሕ መልሲ ዘለዎ፣ ንሶም ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ፣ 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 ቁጻራት ኣበሎ፣ የሱስ ምስ ዝግለጽ ሕቶታት ኣበሎ። ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ። ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ። ቁጻር ዝፈትሕ መልሲ ዘለዎ፣ ንሶም ዝግለጽ ግና ሕቶታት ኣበሎ፣ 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 ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ፣ ንሶም ዝግለጽ ሕቶታት ኣበሎ። ሃሌሉያ። Say hallelujah. ኣብዚ ሞተ ሰዓት ተስፋ ዝተቖርጾ፣ ራብዕቲ ዝገበረ ሬሳ፣ ግዜ ዝሓለፎ፣ ግዜ ዝሓለፎ፣ ህይወት ምስ በልዖ፣ ሕቶ እኳ ዘይኮኖ፣ ዘየለ ከምህሎ ዝጽውዕ ግን ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ጉዳይካ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳይኪ ኣይሞተን ኣሎ፣ ጉዳይኪ ኣይሞተን ኣሎ። ኣብዚ ሞተ ሰዓት ተስፋ ዝተቖርጾ፣ ራብዕቲ ዝገበረ ሬሳ፣ ግዜ ዝሓለፎ፣ ግዜ ዝሓለፎ፣ ህይወት ምስ በልዑ፣ ሕቶ እኳ ዘይኮኖ፣ ዘየለ ከምህሎ ዝጽውዕ ግን የሱስ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ኣላዛር ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ጉዳየይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ነገረይ ኣይሞተን ኣሎ፣ ሕልመይ ኣይሞተን ኣሎ፣ ሕልመይ ኣይሞተን ኣሎ። ካብ ሰሎሞን ዝበልጽ ኣብዚ ኣሎ፣ ካብ ሰሎሞን ዝበልጽ ኣብዚ ኣሎ። ካብ ሰሎሞን ዝዓቢ ኣብዚ ኣሎ፣ ካብ ሰሎሞን ዝዓቢ ኣብዚ ኣሎ። ቁጻር ዝፈትሕ መልሲ ዘለዎ፣ ንሱ ንሱ ምስ ዝግለጽ ሕቶታት ኣበሎ፣ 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 ሕቶታት ኣበሎ፣ ንሱ ምስ ዝግለጽ ሕቶታት ኣበሎ። ሰይ ሃሌሉያ። ምስ ብሉጽ ኪዳኑ ኣበይ ከደ ሕልሙ፣ ያዕቆብ በለ ክወርድ ናብ ሲኦል ከይተጸናናዕኹ፣ ከይተጸናናዕኹ። መንፈሱ ዝሕድስ ቃል ብስራት መጾ፣ ሕልሙ ተፈጺሙ ይሞተን። የሴፍ ብህይወት ኣሎ፣ የሴፍ ብህይወት ኣሎ፣ የሴፍ ብህይወት ኣሎ፣ የሴፍ ይገዝእ ኣሎ፣ የሴፍ ይገዝእ ኣሎ፣ የሴፍ ብሕልሚ ኣሎ፣ የሴፍ ይገዝእ ኣሎ። ምስ ብሉጽ ኪዳኑ ኣበይ ከደ ሕልሙ፣ ያዕቆብ በለ ክወርድ ናብ ሲኦል ከይተጸናናዕኹ፣ ከይተጸናናዕኹ። መንፈሱ ዝሕድስ ቃል ብስራት መጾ፣ ሕልሙ ተፈጺሙ ይሞተን። የሴፍ ይገዝእ ኣሎ፣ የሴፍ ይገዝእ ኣሎ፣ የሴፍ ይገዝእ ኣሎ። ሕልሙ ይፍጸም ኣሎ፣ ሕልሙ ይፍጸም ኣሎ። የሴፍ ይገዝእ ኣሎ፣ የሴፍ ይገዝእ ኣሎ። ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ፣ ንኽእላ ኢና ንውረሳ ዝብል መንፈስ ኣቦታተይ ወሪድኒ እሞ መቐውም ኣብ ቅድመይ። ቅብኣት እግዚኣብሔር ኣብ ልዕለዮ፣ ቅብኣት እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ፣ ቅብኣት እግዚኣብሔር ኣብ ልዕለዮ፣ ቅብኣት እግዚኣብሔር ኣብ ልዕለዮ። ዘልመደኒ ኣለዎ ዘልመደኒ፣ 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 ማዕበል ይገላበጥ ዘስግኣኒ። ዘልመደኒ ኣለዎ ዘልመደኒ፣ ኩነታት ይዛረብ። ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ። ሃሌሉያ። ኣይክልን የብልን፣ ኣይክልን የብልን፣ ኣይክልን የብልን፣ ኣይክልን የብልን። ከኣሊ ምሳይ ከሎ፣ ከኣሊ ምሳይ ከሎ፣ ትብርቱዕ ምሳይ ከሎ፣ ትብርቱዕ ምሳይ ከሎ፣ ትጅግና ምሳይ ከሎ፣ ትጅግና ምሳይ ከሎ፣ ትሓያል ምሳይ ከሎ። ኣይክልን የብልን፣ ኣይክልን የብልን፣ ኣይክልን የብልን፣ ኣይክልን የብልን። ትብርቱዕ ምሳይ ከሎ፣ ትብርቱዕ ምሳይ ከሎ፣ ትሓያል ምሳይ ከሎ፣ ትጅግና ምሳይ ከሎ፣ ትሓያል ምሳይ ከሎ። ገለ ዘየለ ብኢዱ መንፈስ ምስ ወረዶ፣ ገለ ዘየለ ብኢዱ መንፈስ ምስ ወረዶ፣ ማሕስእ ከም ዘሰላላዕ ንኣንበሳ ኣሰላልዑ። መንፈስ እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ፣ ቅብኣት እግዚኣብሔር ኣብ ልዕለዮ፣ ቅብኣት እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ፣ መንፈስ እግዚኣብሔር ኣብ ልዕለዮ። ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ፣ ዘልመደኒ ኣለዎ ዘልመደኒ ኣለዎ ዘልመደኒ፣ ማዕበል ይገላበጥ። ዘልመደኒ ኣለዎ ዘልመደኒ። ሃሌሉያ። ሕልሙ። ያዕቆብ በለ ክወርድ ናብ ሲኦል ከይተጸናናዕኹ፣ ከይተጸናናዕኹ። መንፈሱ ዘሐድስ ቃል ብስራት መጾ፣ ሕልሙ ተፈጺሙ ይሞተን የሰብ ህይወት ኣሎ፣ የሰብ ህይወት ኣሎ፣ የሰብ ህይወት ኣሎ፣ የሰብ ይገዛእ ኣሎ፣ የሰብ ይገዛእ ኣሎ፣ ጉዳየይ ህይወት ኣሎ፣ ጉዳየይ ህይወት ኣሎ። መመሊሰ፣ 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 ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ። ደጋጊመ፣ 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 ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ። መመሊሰ፣ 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 ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኣምላኽ እዚ ከምልኾ እየ ኣነ፣ ነዚ ኢየሱስ እዚ ከምልኾ እየ ኣነ፣ ነዚ ኢየሱስ ከምልኾ እየ ኣነ። ልበይ ኣንቂሉ ኣሎ ክዝምረሉ፣ ልበይ ተንሲኡ ኣሎ ክዕልለሉ፣ ልበይ ኣንቂሉ ኣሎ ከሸብሽበሉ፣ ከሸብሽበሉ እየ፣ ከሸብሽበሉ እየ፣ ከሸብሽበሉ፣ ክዝምረሉ እየ፣ ክዝምረሉ እየ፣ ክዝምረሉ። ሃሌሉያ። ብምስጋና ክባርኾ እየ፣ ክባርኾ እየ ስምካ እንደገና፣ ብዕልልታ ክውድሶ እየ፣ ክውድሶ እየ ስምካ እንደገና፣ ገና እንደገና፣ ገና እንደገና፣ ገና እንደገና፣ ገና እንደገና፣ ገና እንደገና፣ ሶይ፣ ገና እንደገና፣ ገና እንደገና፣ ገና እንደገና፣ ብዕልልታ ክባርኾ እየ፣ ክባርኾ እየ ስምካ እንደገና፣ ብሽብሸባ ከምልኾ እየ፣ ከምልኾ እየ ስምካ እንደገና፣ ገና እንደገና፣ ገና እንደገና፣ ገና እንደገና፣ ገና እንደገና፣ ኣሆይ፣ ገና፣ ገና። ምስ ብሉጽ ኪዳኑ ኣበይ ከይደ ሕልሙ፣ ያዕቆብ በለ ክወርድ ናብ ሲኦል ከይተጸናናዕኹ፣ ከይተጸናናዕኹ። መንፈሱ ዝሕድስ ቃል ብስራት መጾ፣ ሕልሙ ተፈጺሙ ይሞተን የሰብ ህይወት ኣሎ፣ የሰብ ህይወት ኣሎ፣ የሰብ ህይወት ኣሎ፣ ራእይ ብህይወት ኣሎ፣ ራእየይ ብህይወት፣ ሕልመይ ብህይወት ኣሎ፣ ህይወት ኣሎ። ሃሌሉያ። እግዚኣብሔር ይመስገን። ኢየሱስ ጎይታ እዩ። እግዚኣብሔር ይመስገን። ኣምላኽና ዓብዪ እዩ። እግዚኣብሔር ይመስገን። መንፈሱ ድማ ጥዑም እዩ። እግዚኣብሔር ይመስገን። እግዚኣብሔር በዛ ምሸት እዚኣ እውን ክረዳእና ፈትዩ ኣሕዋተይ። ጎይታ ናቱ ረድኤት ዓብዪ እዩ። እግዚኣብሔር ይመስገን። እስከ ንሓፂር ግዜ በቃ ስለ ህላውነቱ ስለ መንፈሱ እግዚኣብሔር ክንባርኾ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ቅድሚ ምውዳእና ንባርኮ በቃ ናይ እግዚኣብሔር መንፈስ። ኣብቲ መንፈስ ጎይታ ዘለዎስ ኣብኡ ሓርነት ኣሎ ተባሂሉ ተጻሒፉ ኣሎ። ስለዚ ናይ እግዚኣብሔር ህልውና ኣብ ዘለዎ፣ ሃሌሉያ፣ ሓርነት ክህሉ ብግድን እግዚኣብሔር ይመስገን። ሓይሊ ድኻም፣ ሓይሊ ክስእን ብግድን እግዚኣብሔር ይመስገን። ስለዚ ባርኽዎ ናይ እግዚኣብሔር መንፈስ። ሃሌሉያ፣ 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 ሃሌሉያ። ክብሪ ንስምካ ጎይታ፣ ክብሪ ንስምካ ጎይታ። ሃሌሉያ። ሃሌሉያ። ኢላላላላላላላ ሪቫላቫዲያና ማታ። ኣብ ስሙ ሓይሊ ኣሎ፣ እግዚኣብሔር ይመስገን። ኣብ ናቱ ኣብ ህልውና ሓይሊ ኣሎ፣ እግዚኣብሔር ይመስገን። ኣብቲ ናይ ውሽጣዊ ሰብና ክፍለጠና ጸኒሑ ብሓቂ ኣሕዋተይ፣ እግዚኣብሔር ይመስገን። ኣብቲ ናይ ውሽጣዊ ሰብና፣ ሃሌሉያ፣ ናይ እግዚኣብሔር መንፈስ ምፍታሕ ክገብር ጸኒሑ፣ እግዚኣብሔር ይመስገን። ሓይሊ ድኻም ኩሉ ክቕንጥጥ እዩ ጸኒሑ፣ እግዚኣብሔር ይመስገን። ሃሌሉያ። ኣብቲ መንፈስ ጎይታ ዘለዎ ኣብኡ ብግድን ድኻም ክህሉ ብግድን ኣይክእልን፣ እግዚኣብሔር ይመስገን። ሓይሊ ኩሉ ማእሰርቲ ሓጢኣት ቦታ ይስእን፣ እግዚኣብሔር ይመስገን። ኣብቲ መንፈስ ጎይታ ዘለዎ ኣብኡ ኩሉ ማእሰርቲ ጸልማት ቦታ እዩ ዝስእን። ጎይታ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እታ ጓል ኣብርሃም ካብ ንእስነታ ሒዙ መንፈስ ድኻም ዘጎበጣ ሰበይቲ ኣብቲ ቤት ጸሎት ጎይታ ክብሪ ዘለዎ ምስ መጸት፣ ሃሌሉያ፣ ከምኡ ኢላ ኣይቀጸለትን፣ እግዚኣብሔር ይመስገን። ኣብቲ ጎይታ ክብሪ ዘለዎ ምፍታሕ እዩ ዝኸውን። ሓይሊ ድኻም መንፈስ ቦታ እዩ ዝስእን፣ እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ስምካ ብሩኽ እዩ። በዛ ምሸት እዚኣ እውን ክትድግፈና ስለ ዝፈተኻ ተመስገን። መንፈስካ እግዚኣብሔር ኣብ ህይወትና ኣዚኻ ተብዝሕ ስለ ዘለኻ ንባርኸካ ኣለና። ንስኻትኩም ክፉኣት ክንስኹም ንደቅኹም ጽቡቕ ምሃብ ካብ ፈለጥኩም፣ እቲ ናይ ሰማይ ኣቦኹም ደኣ ንዝልምንዎ ክንደይ ኣብዚሑ መንፈሱ ዘይህቦም ተባሂሉ ተጻሒፉ ኣሎ። እዚ ቃል እዚ ጎይታ ኣካል እናለበሰ እግዚኣብሔር ኣምላኸይ ኣብ ህይወትና እንዳረኣናዮ ኣብ ጸጽባሕ ኣብ ሰሙኑ እግዚኣብሔር ኣቦ መንፈስካ እናብዛሕከልና ኢኻ ጎይታ። ስለዚ ንባርኸካ ኣለና እግዚኣብሔር ኣቦ። እግዚኣብሔር ኣምላኸይ ስለ ዘምሰየና ጽቡቕ ምሸት እውን ነመስግነካ። ስለቲ እግዚኣብሔር ብባርያኻ ጌርካ ጎይታ ዝመዓድካና እግዚኣብሔር ንህይወትና ከተንቅሓ፣ ነቲ ኣብ ውሽጥና ዘሎ ሰብና ድማ እግዚኣብሔር ኣምላኸይ እናበርትዐ ምእንታን ክቕጽል ስለ ኩሉ ዝመዓድካና ምዕዶ ጎይታ ንባርኸካ ኣለና። እግዚኣብሔር ኣቦ፣ ሕጂ ድማ ኣብ ቅድሜኻ ንወጽእ ኣለና ጎይታ። እግዚኣብሔር በዚ ዝተማሃርናዮ ኩሉ እግዚኣብሔር ኣቦ ልብና ብኡ ክምላእ ይጽሊ ኣለኹ ጎይታ። እግዚኣብሔር ሰሙናትና እግዚኣብሔር ኣብ ጸጽባሕ ብመንፈሱ ኣብቲ ናይ ውሽጢ ሰብና እናበርታዕና ክንከይድ ይጽሊ ኣለኹ ጎይታ። እግዚኣብሔር ፍንሕንሕ ክኾነልና ይጽሊ ኣለኹ። ኣብ ቅድሜና እግዚኣብሔር ከም ሲምሶን ክዓግቶ ዝመጸ ኣንበሳ እግዚኣብሔር ካብቲ ሓይሊ መንፈስካ ዝተላዕለ ሰላሊዕና ክንወጽእ ይጽሊ ኣለኹ ጎይታ። እግዚኣብሔር ኣቦ ስለ ኩሉ ነገር ተባረኽ። እግዚኣብሔር ኣምላኽ ይባርኩም፣ ካብ መቕደሱ ድማ ረድኤት ይስደደልኩም። ስም ኣምላኽ ያዕቆብ ልዕል የብልኩም። እግዚኣብሔር ደገ ጸላእቱ እግዚኣብሔር የውርስኩም። ብርሃንኩም ኣብዛ ከተማ እዚኣ እግዚኣብሔር የብርሃዮ። ኣብ ኩሉ ኣብ መሳርሕትኹም፣ ኣብ ኩሎም መማህርትኹም እግዚኣብሔር ርእሲ ይግበርኩም። እግዚኣብሔር ስለ ኩሉ ነገር ተመስገን። ብሩኻት ኢኹም። ብሰላም ኪዱ።